سلام سلام داي سلام دا سلام سلام دا سلام سلام دا سلام سلام داي سلام وينو حلو وسد سني غسل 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 سيقا بغينا قدمي كبريوني سيقا بغينا قدمي تبريوني سيقا بغينا قدمي كبريوني سيقا بغينا قدمي تبريوني عبيدانك سلامي زغل اواني عبيدانك سلامي زغل اواني عبيدانك سلامي زغل اواني عبيدانك سلامي زغل اواني نحر جمل سلام نحوالو سلام كعجمل سلام داور سلام نحر جمل سلام دعوة سلام كعجمل سلام داور سلام يسعباي منك بتعالى سلام تعزتك بتعالى زعباي جديد بتعالى سلام تعزتك بتعالى يسعباي جدك بتعالى سلام تعزتك بتعالى زعباي جديد بتعالى سلام تعزتك بتعالى نبي بعري نبي كويس حلالي بالنسيان عدس مشوتني نبي بعري كويس حلالي بالنسيان عدس مشوتني يا هويا يا هو قعد يا هو يا هويا يا هو قربا يا هو يا هويا يا هو قعد يا هو نبي بعري كويس حلالي بالنسيان عدس مشوتني سلام تخطاتلتنا إذا channel كما يتخونوا تبوك تكونوا ناي وتر تمنيتنان بهجنانيو لبخا زرسرس آية عم بهلي بس ما حسابي كمان فحبيلات اللي زي ما تويت نريات أنا هنادر في بزخونة جن let's go back كما يتخونوا كم وترو دقفكم نزي channel نامس قلنا مدبنا كنجمرينا أزيا قداسي والثاني واناوي عمي زخونة تحسوا حزنا لكم قريبنا لنا نايلومي فليز بلاي كون أبز بس حسب كنت بس عندما تسفاي قبر مهنياتو نلولاونتنا نهلاوينان لعل متكعتي جميل خمزلو كنرخن كلالنا أبي أحمد ناي سلام كم زي كنا مبقاسناتو كنرخن فتنينا so like مقبار share مقبار ريتو من حسابكم أي تقدر نابلكو let's start with this one now بس جمرينا voice deserves to be heard. Ethiopia's Red Sea claim. Ethiopia is speaking louder than ever. The Ethiopian National Defense Force has declared that denying Ethiopia access to the Red Sea and the port of Assab is nothing less than banditry. Why such strong words? Because no nation of 130 million people should be landlocked forever. Ethiopia's economy, trade, and survival depend on reliable access to the sea. Yet today, every shipment, whether it's oil, wheat, or machinery, must pass through Djibouti. This costs Ethiopia billions and makes its future dependent on one small neighbor. For Ethiopia, this is unacceptable. ታሪኳ በስልጣኔዋም ሆነ ባልተቋረጠው ስርወ መንግስቷ የቀይ ባህር ስም ያልተለያት ሀገር ነበረች። ኢትዮጵያ በቅርብ ርቀት ቀይ ባህርን እየተመለከተች የተቆለፈባት ሀገር መሆኗ በሀገሪቱ ላይ ከተፈጸሙ በደሎች ሁሉ ጎልቶ ሲሰማ ቆይቷል። ኢትዮጵያ አሁን ላይ የባህር በር ከሌላቸው ሀገራት ቀዳሚዋ ከፍተኛ ትልቁን የህዝብ ብዛት የያዘች ነች። ከ130 ሚሊዮን በላይ ነን አሁን ህዝብ ቁጥራችን። ሌላው በ60 ኪሎ ሜትር ርቀት ላይ የምትገኝ ነች ከባህር ከቀይ ባህር ላይ ማለት ነው። 60 ኪሎ ሜትር ማለት ኢማጅ በጣም ትንሽ ነውና ሶስተኛውና ሌላኛው ደግሞ በታሪክ ባህር በር የነበረ ነኛ كم نريو زلنا بخلو منقدي سفح زخونة مدقعتي أبلع لولو لاونتنا إيرتراينا نرزلنا زيد ما انتايو إثيوبيا محبر سب عالم إيرترا أب مدرخنا عالم بزقو دايزي كاب نبور وزعي كاب ناي أكايدا ناي حبرات منكسات وزعي زخيد زلو ناب كالم عازن كمعبل زخل حدا جنيا عندرا مخانو إيرترا بخل منقدي كتسمعن كتنقرن أنيحان ألان يقداس they are doubling down يبحال أكند نتي كاب محبر سب عالم زمت زلو ساويتن استفل عليه
ምኽርን ንዕሽሽ ምብባል ነቲ ዝኸድዎ ዝነበሩ ብዝበርትዐ መልክዕ ብዝሓየለ መልክዕ ክኸድዎ ይፍትንለው ስለዚ ሕቶ ናይ ባሕሪ ዝብል ዘሎ ንኢትዮጵያ ብፍሉይ ዝግባኣ መሰል ዝነበራ ብዝተፈላለየ ፈፂንካ መትሓዚ ዘይብሉ ጭብጥታት እናተጠቀምካ መትሓዚ ዝበሃል የብሉንቲ ኤቪደንስ ዝጥቀምሉ ዘለው ኩሉ እቲ ዝብልዎ ዘለው እጅቲ ወታደራዊ እዚ ናቶም ዲፈንስ ሚኒስትር ናቶም ከም ሓደ ከም ትዕቢት ወይ እውን ከም ሓደ ሓይሊ መንፀባረቕ ተባሂሉ ይኣይ ተወሳኺ ኢትዮጵያ ይግባኣዩ ብዝብል መንገዲ ነቲ ጉዳይ ናይ ባሕሪ ግድን ክንሞተሉ ኢና ዝብል ኣጀንዳ ወሲኾም ኣለው እጂ እንታይ ኢና ክንርኢ ዝመሲልኩም ኣቃሊልና ክንሪኦ ዘይብልና ስፍሕ ዝበለ ኣርእስቲ ከርእየኩም ስለ ዝደለኹ እየ ናብ ዘምፃኩም ዘለኹ ኣብዚ ተመሊስናቶም ኤክስፐርትስ ዝበሃሉ ብተደጋጋሚ እንሪኦም እንተኮይንና እውን ካብኡ ዝፍለ ርእቶ ኣይኮነን ዘለዎም ብዙሕ ህዝቢ ስለ ዘለና 130 ሚልዮን ገለ ስለ ዘለና ካብ ቀይ ባሕሪ ርሒቕና ስለዘየለና ኣብ ከባቢኡ ስለ ዘለና እንደገና ድማ ቀደም ስለ ዝነበረና ዝብል ዘረባ ኢና ንሰምዕ እዚ ምኽንያታት እዚ ንእሽተይ ቁም ነገር ዘለዎ ጣቋ ዘለዎ ጭብጢ ዘለዎ እንተዝኸውን ነይሩ እንታይ እዩ ዝግበር 130 ሚልዮን ህዝቢ እንተለካ ካብ 130 ሚልዮን ሓደ ሓሙሽተ ዝኾነ ለባማት ኣብ ማይ ተሳእኑን እቶም ለባማት እንታይ እዮም ክብልዎ ዝግባእ ባድላን ክራባታን ሓኒቕካ ሚድያ መፂኻ ምግዓር ዘይኮነ ነቲ ዘለካ ዝግባኣኒ ፍትሓዊ ብላብላ ትብሎ ዘለካ ንዑ ሒዝካ ቤት ፍርዲ ዝኽየድ ዶስ ብቤት ፍርዲ ዘይተኣምን ሃገር ስለ ዘለካ እዩ ኤርትራ ሕጊ የብላ ስርዓት የብላ ብላብላ ትብል ፋይን ከምኡ እንድሕሪ ኮይንካ ኤርትራ ናፅነታ ዝረኸበት ብቕልፅማ እዩ ሕጊ ድሓር ይመፅዩ ሕጊ ከምዘይትሰምዑ ስለ ዝፈለጠ ሰውራ ናይ ኤርትራ መጀመርያ መንጋጋ ናይ ደርጊ ኣፍሪሱ ቤላ ገይሩና ኣፍሪሱ ፈፂሙ ሓንቲ ክገብር ኣብ ዘይክእለሉ ደረጃ ድማ ብኡ ጥራይ ብትዕቢት ተዓቢሩ ወይ እውን ብቕልፅምና ዝገበርና መን እዩ ዝቐርበና ክንዝብል ኣርሒቑ ናይ ምጥማት ባህሪ ስለ ዝነበሮ ሓደ መዓልቲ እዚኦም ሰባት እዚኣቶም ሕጋዊ ስለ ዘየልበስናዮ ተመሊሶም ክስልበጡና ይኽእሉ እዮም ብምባል ኩሉ ዘድሊ ሕጋዊ ናይ ዓለም ኣካይዳ ኣማልዩ ብዓለም ደረጃ ሬኮግናይዝ ዝኾነት ዓባይ ሃገር ኤርትራ ትበሃል መስሪቶም ማለት እዩ ሕጂ ንስኻትኩም ከምዚ ከም ታሕቲ ክትሓስቡ ከም ትኽእሉ they way ahead ኣቐዲሞም ቅድሚት ሓሊፎም ኣብዚ ኣመንታይ ኢሉ ፅሒፍ ኣሎ መስለኩም ሲራክ ተፈላለየ ሓበሬታ እንዲክበኩም መጀመርያ ሲራክ how to deal with idiots ምስ ባዶ ዝኾኑ ሰባት ብኸመይ ክትረዳዳእ ትኽእል ሲራክ ባህልቢ ሓደ ካብቶም ናይ ብሓቂ ዘድንቑኒ ፀሓፍቲ እዩ ዲፕሎማት ናይ ኤርትራ እውን እዩ እንታይ ኢሉ ፅሒፍ ኣሎ መጀመርያ ኢትዮጵያውያን ብዛዕባ ቀይሕ ባሕሪ ባሕሪ ናይ ኤርትራ ክዛረቡ ከለዉ መሰረታዊ ዘይርድኦም ክብል ኣይክእልኒ ግን ደይ መደይሎም ረጊፆሞ ዝሓልፍ ነጥብ ኣሎ ንሱ ድማ እንታይ እዩ ኣፍ ደገ ባሕሪ ናይ ኤርትራ ንልዕሊ 400 ዓመታት ወይ እውን ብውሕዱ ንከባቢ 400 ዓመታት ብዝተፈላለዩ ገዛእቲ ዝግዛእ ዝነበረ ወይ እውን ዝቋፀርዎ ዝነበረ እዩ ስለዚ ኢትዮጵያ ባሕሪ ሃሊና ይፈልጥ እዩ ዝብልዎ ምናልባት እቲ ኣክሱማይት ኪንግዶም ምሳኹም ዘራኽበውን የብሉ ናይ ኣክሱም ንግስነት ኤርትራውን ዝብፅሓ ንግስነት እዩ ጨዊኹም ስለ ዝሓስኩም እቲ ታሪክ ዳ እምበር ንግስነት ናይ ኣክሱም ንዓና ዝግባኣና እዩ ነይሩ ይግባኣና ንኤርትራ ዘይኮነስ ክሳብ ሕጂ እውን ይግባኣና ኣክሱም ኣብ ደገ ባሕሪ ዝበፅሕ ነይሩ እንተኮይኑ ኤርትራ ኣካሉ ስለ ዝነበረ ኣብቲ ግዜ እቲ ናይ ኣክሱም ንዓኹም ጌርኩም ንሕና ይብፅሓና ትብሎ ዘለኹ ንዓና እዩ ዝብፅሓና እቲ ናይ ኣክሱም ንግስነት እውን ንሱ ንግደፎ ሞደርን ስቴትስ ዝበሃላ ዘበናውያን ሃገራት ዝበሃላ ምስ ናይ ኣክሱም ዶ ዋላ ናይ ዚምባብዌ ንግስነት ዶ ዋላ ናይ ሴኔጋል ንግስነት እናበልካ ዝዝረብ ዘረባ የለን ከምኡ ዝበሃል ዘረባ የለን ሞደርን ስቴትስ ናይ ሕጂ ዘበናውያን ሃገር ዝበሃል እቲ ሃገር ዝበሃል ኣምር ድሕሪ ካልኣይ ኩናት ዓለም ዝመፀ እዩ ኣብ ኣፍሪካ ማለት እዩ ኣብ ኣፍሪካ ሃገር ዝብል ኣምር ኮንሰፕት ማለት እዩ ድሕሪ ምስ መግዛእቲ ናይ ኤውሮጳውያን ዝመፀ እዩ ስዊስ ካናል ተኸፊቱ ናብ ኣፍሪካ ግዝኣት ዝጀመሩ ሃገራት ዝበሃላ ኣቃውማ ናይ ሎሚ 54 ሃገር ተለዋ ብምልአን ዘን ሃገራት እዚኣተን ኣቃውማነተን ምስቲ መግዛእቲ ናይ ኤውሮጳ ዝተሓሓዝ እዩ ስለዚ ኤርትራ ኣካል ናይቲ ሃገራት ኣፍሪካ ከም ምዃና መጠን ኩሉ እቲ ታሪካዊ ሰነድ ኣለዋ ታሪካዊ መፃፃ ዘለዋ ከም ሃገር ንሱ ንግደፍ ሕጂ ንዓኻትኩም ዲቤት ክንገብር ግዜ ከነጥፋ ይንኽእል ኢና ናይ ሎሚ እታ ቀንዲ ክንዛረበላ ድልየ ዘለኹ እዚኣ ሕጂ ዝብላ ዘለኹ እየ መጀመርያ ግን ንሕና ነዚ ክንዛረብ ከለና ኣብዚ እውን ስምዕዎ እንታይ ይብሉ ኣለዉ ካብ ዘይረ ተበጊስና ከም ዘይኮንና ህይወት እንደ ሀገር የኢትዮጵያ ህይወትና ቀይ ባህር የማይነጣጠሉ ናቸው። አሁን ባለው ሁኔታ ከታሪካዊ ሁኔታ አልፈን ዛሬም ባለን ሁኔታ የኢትዮጵያ ምንም አይነት እንቅስቃሴ የሰው እንቅስቃሴ የምርት እንቅስቃሴ በሙሉ በቀይ ባህር ነው።
አብዛኛው ግንኙነታችን ከመካከለኛው ምስራቅ ከምንለው ነው። እንደ ህዝብ ሰሜኑ ክፍል ደግሞ ከቀይ ባህር ማዶ ካለው ከየመን ከሳውዲ አረቢያ እና ከነሱ ጋር የተያያዘ ነው። ግንኙነታችን በብዛት በቀይ ባህር በኩል ነው። ይሄ እጂ እቲ ዘረባ ዳርጋ ኣብዚ እዋን እዚ ኣብ ኢትዮጵያ ንኢትዮጵያውያን ከነእምን ኢልና ንዛረቦ ጽቡቅ እዩ። እቶም ትፍትኑ ሰባት ኣለኹም ንኢትዮጵያውያን ከተምኑ it's always good diplomatically and peaceful mechanisms ነቲ ሓሳብ ብሓሳብ ምግጣሙ ኣነ ግን ዝያዳ ንኤርትራውያን ከየደናግሩልና ቀዳምነት ንስዩ ኣምሓርኛውን ስለዚ ይዛረብ ነቶም ኢትዮጵያውያን ብክዛረብሉ ዝኽእሉ መንገዲ ክዛረቦም ኣይክእልኒ ቀዳምነት ከም ኤርትራዊ መጠን ድማ ኣብዚ ቻነለይ ትፈልጡ ኢኹም ቀዳማይ ታርጌት ኦዲየንስ ናተይ ንመን የሰርሑ ንኤርትራውያን ኤርትራውያን ነካሎት ዓለም ክንምን ከነስምዕ ግዴታ ኣለና ወይ እውን ክንፅዕር ኣለና ኣብ ኤክስ ብእንግሊሽ ብካልእ ክንፅሕፍ ንኽእል ኢና ኣብ ፌስቡክ ከም ኣብ ካልእ ቀዳምነት ግን ህዝብና ይከኣምነሉ ዘሎ ንህዝብና ኢና ከነንቅሕ ዘለና ንህዝብና ኢና ሓያል መረዳእታ ከም ዘለዎ ክንገብር ዘለና ስለምንታይ ዓለም ተገምጢላ ኣንጻርና ንክትከይድ ዘፀግማ ኣይኮነትን ምክንያቱ ሃንደበት ዘይኮነ ቅድሚ ሕጂ ተደጋጋሚ ዝገበረቶ ስለዝኾነ ንዓና መሰረታዊ ዘገድሰና እንታይ እዩ እንድሕር ኢልና ንዓና ዘገድሰና ጉዳይና ኤርትራ እዩ ጉዳይ ኤርትራውያን ነዚ ኩነታት እዚ ብኸመይ ንርድኦ እንታይ ዓይነት ሓደጋ ክወጥቀና ይኽእል ኣብዚ ሕጂ ዘይኮነ ዝመፅእ ዘሎ ኣብ ኤርትራ ዘሎ መርሕነት ኣብ ተስዓታት ድሮ ድሕሪ 20-30 ዓመት ብኸመይ መንገዲ ንሉላውነትና ዝፈታትን መድረክ ክመፅእ ከም ዝኽእል ገሚቶም ነቲ ኩነታት ኣብቲ ሽዑ እውን መጥቃዕቲ ገይሮምሉ ነይሮም ወይ ዘድሊ ድርዒ ገይሮምሉ ነይሮም እዮም ሎሚ እዚ ንሪኡ ንሰምዖ ዘለና ሉላውነት ናትና ወይ ኮነ ናፅነት ናትና ንታሪክና ዘንባዕካ ዝዝረብ ዘሎ ንሪኦ ዘለና ካብ ዜሮ ዝተበገሰ ወይ እውን ዘይነበረ ነገር ንኸተግብሩ ዝፍትንዎ ዘሎ ሓሲብናሉ እንተደይ ንፅናሕ እቲ መንግስቲ ሓሲብሉ እንተዳልዩሉ እንተደይ ፀንዕ ነይሩ ናብ ካልእ ነገር ንክምዕብል ዘለዎ ተኽእሎ ኣዝዩ ዓብዪ ነይሩ ታንክስ ጋድ እቲ መንግስቲ ዘድሊ ምድላዋት ገይሩ ንሪፈረንደም ኣሚን ሕስብ ኣበልዎ ብፍላይ ኣብ ናተይ ዕድመ ዘለኹም ወይ እውን ትሕተይ ዘለኹም ሕሰብዎ ኣብ 91 30 ዓመት ተቓሊስካ ነቲ ን30 ዓመት ዘድከመካ ስርዓት ኣብ ኣዲስ ኣበባ 4 ኪሎ ኣቲኻ ብርኩን መንጋጉን ኣፍሪስካ ካብቲ ሃገር ከም ዝጥረዝ ጌርካዮ ሪፈረንደም ኢልካ እንታይ ኢልካ ትሓስብ ኣይትሓስብን ኢኻ እኮ ደምሲስካ ኢኻ እኮ ሙሉእ ዓወት እኮ ተጎናፂፍካ ኢኻ ባት እቲ ኣብ ሰውራ 30 ዓመት ናይ ምፅናሕ ፅቡቕ ነገሩ እንታይ ነይሩ ንብዙሕ እንተታት ዳግመ ግምት ገይሩ ብዕምቆት ንክሓስበሎም ግዜ ሂብዎ ኣብ 3 ዓመት ተዝዕወቱ ነይሮም ርግፀኛየ ናይዚ ሕጂ ንደለናዮ መድረክ ኣርሒቆም ኣይመሓሰብዎን መጠን እቲ ዋጋ ዝኸፈልካሉ ነገር መጠኑ ዝለዓለ ልቦናን ብልሕን እዩ ዝውስኸልካ ተስዋይ ከም ትብሉ ሓደ ሰብ ፅዒሩ ክዕወት ከሎ እቲ ዝረኸበ ዓወት ጥራይ ኣይኮነን ኣብቲ ጉዕዞ ዓወት ዝረኸቦ ተመክሮን ፍልጠትን ንስዩ በልሕ ሰብ ወይ ካብ ብሉእ ሰብ ዝገብሮ ኣብ ቁጠባ ኣብ ትምህርቲ ኣብ ካልእ ክበሃል ከሎ ብኸመይ ሓደ ሰብ ዝተምሃረ ነዊሕ ዓመታት ተማሂሩ ክበሃል ከሎ እታ ዝወሰዳ ዲፕሎማ ወይ ዲግሪ ኮነት እንታቐንዲ ተገድስ እንታይ ዳ ናብቲ መንገዲ እቲ ክበፅሕ ከሎ ዝፈለጦን ዝተመክሮ ንስዩ ለባም ዝገብሮ ሓደ ሰብ ብቁጠባ ዓብዩ ኣብ ዝለዓለ ደረጃ ክበፅሕ ከሎ እውን ኤግዛክትሊ ሰም እቲ ኣመፃፅኣ ናትካ እቲ ጉዕዞ እዩ ዝያዳ ዘለብመካን ዝጠቕመካን እምበር እታ ናይ መወዳእታ ዝበፅሕካያ ኩናት ጥራይ እታ ናይ መወዳእታ ብልጫ ጥራይ ኣይኮነትን ስለዚ እቲ ኣብ ኤርትራ ዝተኻየደ ሰውራዊ ምንቅስቃስ ክትሪኦ ከለኻ ነዚ ሕጂ ዝገጥመና ዘሎ ኩነታት ኣቐዲሙ ስለ ዝሓስበሉ ኣቐዲሙ ስለ ዝጠመቶ ኣቐዲሙ ስለ ዝረኣዮ ሎሚ ዘጋጥም ዘሎ ዋላ እውን ነናእሽቲ ብኮታት ናደለዩ ነቲ ኩነታትና ነቲ ፀገምና ነቲ ሽግርና ከጥቅዑና ዝፍትኑ ዘለው ካበይ ተበጊሱ ይግበራሎ ንምንታይ ይግበራሎ ኤርትራ ነዚ ዝኣክል ግብረ መልሲ ይባትልያ ኣብ ተደጋጋሚ ግዜ ድማ ሰሚዕና ኣለና A shift is underway at the United Nations and Eritrea is at its center. Once seen as isolated, Eritrea is now making bold diplomatic moves, led by Foreign Minister Osman Saleh Mohammed. In a single week, Eritrea held high-stakes meetings with Egypt, Algeria, Iran, North Korea, and the Vatican, signaling a new era in its foreign policy. These aren't routine talks, they're calculated steps to break free from old narratives and expand Eritrea's influence. The world is watching, asking, why now? With global power dynamics shifting, Eritrea sees a window to secure its sovereignty and economic future. This is more than PR. It's a fundamental reorientation of Eritrea's approach to the world. The UN meetings are the first public sign. ሕጂ እንታይ ኢና ንርኢ ዘለና ኤርትራ ብኣግኡ ነዚ ኩነታት እዚ ብኣግኡ እኳ ይንብል ኢና ቁርብ ተተናውገያ ትገብሮ ዘላ እዚ ሕጂ ዝረአ ዘሎ ብፍላይ ምስ ናይ ዩኤን ሓለፍቲ ወይ ምስ ካልኦት ዝግበር ዘሎ ዲፕሎማሲ ደንጉዩ ኮይኑ ይስማዓኒ ንዓይ ግን ደንጉዩ ክብል ከለኹ ስለምንታይ ኤርትራ
እቲ ኣብ ኤርትራ ዘሎ መርሕነት ነቲ ኩነታት ካብቲ ንሕና ንሪኦ ንላዕሊ ስለ ዝሪኦ ዘሎ ንሱ ብናቱ ግዜ ብናቱ ኣቆፃፅራ ትክክለኛ ግዜ ኣብ ትክክለኛ እዋን ምስቲ ኩነታት ናቶም ምስቲ ኣጀንዳ ናቶም ምስቲ ፕሮግራም ናቶም ኣቀናቢሮም ኣበይ ቦታ ክገብርዎ ከም ዝኽእሉ ካልኩሌት ገይሮም እዮም ገይሮሞ for example ምስ ናይ UN ሰክረታሪ ጀነራል ተራኺቡ ዝግበር ዝነበረ ዝምድና ለንቀነ ዝተሓሰበ ኣይኮነን ካብ ነዊሕ ተሓሲቦም ተዳልዮምሉ ቆፀራ ሒዞምሉ ዝነበሩ ከም ዝኾነ ርዱ እዩ I get this እንታይ ኢና ግን ንርኢ ዘለና በቲ ኣብ ዝኸዶ ዘሎ ናይ ዕንደራን ነገር ናይ ምፅዋዕን ኣንፈት ክትሪኦ ከለኻ it's very important ነዚ ኣብዚ ዋን እዚ እውን ዝተገበረ ልዕሊ ኩሉ ድማ ኤርትራ ዲፕሎማስያዊ ምንቅስቃስ ናታ እዚ ነገር እዚ ኤርትራ ኣብ ጎኒ ሓቂ ኣብ ጎኒ ሕጊ ኣብ ጎኒ ስርዓትን ኣካይዳን ናይ ዓለምና ስለ ዘላ ኩሉ እቲ ትገብሮ ንዓዓ ፀብለልትነት ዝባዩ ብዓለም ደረጃ ድማ ተሰማዕነት እዩ ዝባ ስለዚ ምስ UN ክትዛረብ ከላ ምስ ካልኦት ሃገራት ክትዛረብ ከላ ኤርትራ ኣብ ትክክለኛ ገጽ ናይ ታሪክ ኮይና ንዓለም ለኻዊ ኣካይዳ ንዓለም ለኻዊ ሕጊ ንዓለም ለኻዊ ስርዓት እናኽበረት ንኩሉ ዓይነት ሰላማዊ ጉዕዞ ወይ እውን ነቲ ኩነታት ናብ ካልእ ከይከይድ ጠጠው ንምባሉ ዝግበር ዘሎ ስጉምቲ ብወገን ኤርትራ ማንም ሃገር ንኤርትራ ተጋጊኸ ዝብላ የለን everybody says ኤርትራ ትክክለኛ ስጉምቲ እያ ትወስድ ዘላ ስለዚ ንሕና ኣብ ጎኒ ትክክለኛ መርገፂ ስለ ዘለና ዲፕሎማሲ ክንገብር ከለና ዝቐለለ ስራሕ እዩ ርክብ ጥራይ ከነካይድን ጉዳይና ንዓለም ክነግርን እዩ ዘለና እምበር ስለምንታይ ከምኡ ትገብሩ ኣለኹም ዝብላካ የለን ምክንያቱ ናይ ኤርትራ ፍጹም ዘየጠራጥር ትክክለኛ ኣብ ትክክለኛ ሓቅን ሕግን ዝቆመ መርገፂ ስለ ዝኾነ ልኡላውነት ግዛእታዊ ሓድነት ከምኡ ድማ ናፅነት ናይ ሃገራት ክትንከፍ ከም ዘይብሉ እያ ትዛረብ ዘላ ኤርትራ ብግምጣሉ ኣብዪ ኣሕመድ ዝኸዱ ዘሎ መንገዲ ኩሉ ዓይነት ናይ ዓለም ኣካይዳ ክትሕስ እዩ ዝፍትን ዘሎ ኩሉ እቲ ዝብሎ ዘሎ ድማ ብዓይኒ ሕጊ ክረአ ከሎ ዝኾነ ይኹን ፋይዳ ከምፅእ ዘይክእል እዩ በቲ ካልእ ድማ ግብፅን ኢትዮጵያ ዓለም ለኻዊ ሕጊ ትጥሕስ ኣላ ይብሉ ኣለዉ ሶማልያ ትማሊ ዓለም ለኻዊ ሕጊ ትጥሕስ ዘላ ኢትዮጵያ ክብልዋ ፀኒሖም ጅቡቲ ከምኡ ዓለም ለኻዊ ብወገን ኢትዮጵያ ብወገን ሱዳን ተመሳሳሊ ቅሬታ ንኢትዮጵያ ዘመልክት ኣሎ ስለዚ ኩሉ እቲ ከባቢ ናብ ኢትዮጵያ ኣተኪሩ እዚ ሃገር እዚ ጥሕሰት ይፍፅም ኣሎ ይብል ኣሎ ሕጂ እዚ ንሪኦ ኣለና እንታይ ክነግረኩም ደልየ ኣለኹ ዝያዳ ሓደ ሰብ ካብ ጉድጓዱ ወፂኡ ለንቀነ ክዛረበ ጀሚሩ ዘሎ ድማ ንርአ I don't think other countries will have difficulty in following suit. And, well, it will create opportunities for Ethiopia. Is that a route for Red Sea access? Yeah, well, it's a route to sea access. The problem is this whole idea of Red Sea access, sea access is often confused with ownership of real estate and all that. So, you know, we're caught in translation, as it were. But whether we like it or not, 130 million people, whether Abiy likes it or not, whether it's a combustible material. At some point in time, people will feel that they need to have access to the sea, no matter what sort of arrangement it's going to take. So it would rather be wise for people to realize that one way or another something got to give, and of course, any sensible Eritrean, including the government, should understand that some kind of give and take. ጌታቸው ረዳ መቸም ነዛ ዘረባ ቅድሚ ምዝራቡ ጥራይ ክሳዕ ክንደይ ውዱቕ ፖለቲከኛ ከም ዝኾነን ግዙእ ናይ ድሌታቱን ናይ ከብዱ ናይ ወልፍታቱን ኮይኑ ናይቲ ቀደም ዝንዕቆን ዘሽካዕልለሉን ዝነበረ ቀዳማይ ፈረስ ወይ እውን ባርያ ኮይኑ ዝኸይድ ዘሎ ፖለቲከኛ ንረብሓ ህዝቡን ሃገሩን ክልሉን ጉሒፉ ኣንጻር እቲ ረብሓ ናይቲ ክልል ዝኸይድ ዘሎ እዩ ስለዚ ኣብ ናቱ ፖለቲካዊ ኣካይዳ ነቶም ህዝቢ ትማል ቅድሚ 20 ዓመት ዘይኮነ ቅድሚ 2 ዓመት ምሶም ኮይነ ክዋጋኣሎም እየ ዝብሎም ዝነበረ ንዖም ክትጠልም ዘይከኣለ ብዛዕባ ኤርትራ ፅቡቅ ክዛረብ ኢልካ ክፅበየ ትኽእል ኢኻ ንሱ ንሓ ንግደፎ ድሙት ተርእዮ ናይ ፖለቲካዊ ሸቐጥ እዩ እንታይ ዝብል ዘሎ ኣብዚ ሕቶ ናይ ቀይሕ ባሕሪ ክበሃል ከሎ ብፍላይ ናይ ኣክሰስ ናይ ኣፍ ደገ ባሕሪ ዝበሃል ልክዕ ነቲ ኣቢ ዝብሎ ማለት እዩ ሓደ ካብቶም ካድር ስለ ዝኾነ ኣብዚ እዋን እዚ 130 ሚሊዮን ህዝቢ ኣቢ ይበሎ ኣይበሎ በቲ ኮይኑ በቲ ዘይተርፍ እዩ ናይ ሕቶ ናይ ኣፍ ደገ ባሕሪ ዝብል ኣፍ ደገ ባሕሪ እንታይ ዝብል ዘሎ ሰብ እዚ ሕጂ ልኡላውነት ናይ ሃገራት ኣየገድስን እዩ እንደገና ኻ ከይሓፈረ some form of give and take እንታይ ማለት እዩ በቃ ዓሰብ ክንበኩም እሞ እንታይ ኻ ክትበና ንዓና ንዓሰብ ወይ እውን ንኻልእ ክትክእ ዝኽእል እንታይ ክትበና ትኽእል ንሕና because there is nothing we want ንሕና ካብ ኢትዮጵያ እንደልየ ነገር ኣነ ኤርትራዊ እየ أنا كابيرترا نشتي كفال مريت بزخون يكون خيار يدلني what is it that they انتايوتي إثيوبيا كتبا كاتخل كالاي
እቲ ቀንዲ ዘገርም እቲ ኢትዮጵያ ዝበሃል ሃገር ዓበ ሃገር እዩ ዝበሃል ኢትዮጵያ ንይስዎም ዘይኮኑ ዝበልዑ ዘለዉ ተጋሩና ምሓሩን ምዕራብ ትግራይ ዶ ሕመራ ጠገደ ዶ ናትና እናተባሃለ ዝበልዕ ዘለኩ መሬት ፀቢቦም ኮይ ኣምሓራን ኦሮሞን ብመሬት ኮይም ዝባሱ ትግራይን ዓፋርን ብመሬት ይባስ ዓፋርን ሶማልን ብመሬት ይባስ ሶማልን ኦሮሞን ብመሬት ይባስ ኤቭሪዌር ናይቲ ሃገር ብመሬት እዮም ዝባስ ዘለዉ ስለዚ ንዓኻትኩም ዘይኣኸለኩም መሬት ምስ ኤርትራ ክትለዋወጡሉ ትኽእሉ መንገዲ የብልኩም እቲ መሬት ዘለኩም ንዓኹም ስለ ዘይኣኸለኩም ትባልዕሉ ዘለኹም ናብ ምስ ኤርትራ ክትለዋወጡሉ ትኽእሉ መሬት የብልኩም ካልኣይ ኤርትራ ካብ ኢትዮጵያ ትደልዮ መሬት እውን የብላ ወላ እውን እንተሃብኩምና ንሕና ፅበት ናይ መሬት ኣለና መሬት ሃቡና ኢሉ ዝሓልም ኤርትራዊ የለን ሓደ ክልተ ይሰኣኑን እዮም ከምኡ ዝሓዝባባ ኣብ ርእሶም ናይ ግበታ ሜንታሊቲ ዘለዎም ኤርትራዊ ግን ትክክለኛ ኤርትራዊ በቲ ዘለዎ ዕጉብ እዩ ታዘላትና ሰሪሕና ክነማዕብላ ንላዕሊ ክንወስዳ ዳ ዝብል እምበር ወላ ንኣብነት ኢትዮጵያውያን ግድን ኣብ ደገ ባሕርና ንዕውሰድዎ እንተደይኮነ ንዓና ኣይኮነልናን ዝብላ ተሓሳስቦም እኳ ብኤርትራውያን የለን ንሽተይ ንስማዓዮ እሞ ድሕሪኡ እታ ዝኸፍአት ዝብልዋ ዘለዎ ከስማዓኩም well in order but hopefully we can end we should try to avoid a descent into all out war that's the best I can hope for under circumstances. But I am also a hard-nosed realist, and I know that once the worms are out of the can, I don't think you can find a larger can to recount the can once the worms are out. We're running short on time. يغرتا ميتني بكلمة منقد انت عايز بنزلو زي سبزي دحري تكونتات كتريو جمير كمالتيو بتقين بتي أكلو كيناتن شجرن كياتنا خلنا بأجو نزو كونتات ريوم إيرتراويان منقس إيرترا نيتوبيا بقى تزلنا تقبلوا له زلنا مفتاح كتقبروا له كتكل علوا انت زي اللي تكونتات نابكالي شجر سلازخونه لعلتك على خليو كون أول جن كينات ورا كينات مستبقس حساب نابز دخل زعبيه نجر كديب سلازخل كينات كي مثلا خنتك كلال لنا he knows exactly أبن عند راناتو نعلم لخاوي حقيت عيسو إيرترا أبتخكلنيا كونتات كم زلات إيرترا نت عند رانا أبي كتساسي مس زخوني يخون قديتا كم زي بلا من رجعون كم زي كونه صبوا جريز فلدجن أبي زبالوخ جبر سلازلو أبي نركع كم زي مراحيقة استبيت ندحرقينو استبيت نجر ناجبرك تروي خلاقة نعون تعرف ذلك كحصل حكا سوق كاس لزغل لك عبتناتو stability مسو كسعسعك كل لك بك عبت عم تصبق على خاطبل كل لك and this is exactly what we are witnessing من على بعد الزكساب حجي سمعنا زلنا زس دمون كوينو تسمعكم تنيرو اذا حجي زريكم دما اتا ارزنا يتمس دما مالتيو كم تريو لهم هذا نايتي فورين مينستر نايتوبيا فورين مينستر مالت مينستر جاتو صاي هذا بابليكيشن له زصحف له ماجازين ويب سايت له هورن ريفيوز بليو السدمان تايل صحيف له نلو نا إيرترا استقبلنا يو ندحريك نولسينا ويكا نيرترا كم حجر استقبلنا ريكوغنايز جبرنا ندحريك كنسحبو انخلو له منقدلو زبل صحف صحيف له زي ترى اكتيفيست ويقال يكون صحيف وزلو انتهي لهم صحيفة مالو Eritrea unraveled the case for Ethiopia's reversal of state recognition جي እዚ ቁርብ ጽቡቅ ጌርና ክነስዕለሉ ዘለና ኢና ናይ ኣብ ስርዓት ኣብ ምንታይ ደረጃ ናይ ዕንደራ በፅሒ ከም ዘሎ ገለገለ ሰብ ኣሎ ከም ማለት እኮ ይኮነን ኣብቲ ግባሕሪ እኮ ዝደሊ ዘሎ እንካን ሃባን እኮ ክብል ዝደሊ ዘሎ ዝብል ሓደ ኣሎ ዕሸላዊ ኣተሓሳስባ ዕሸላዊ ይብሎን ያነ ደይመ ደይሉ ዓሻተ መሲልካ ድራሮን ወዳሎም ልክዕ ከምዚ ገርሂ ዘይተረድኦ ወይ እውን ደላይ ሰላም ኣምሲሉ ንኤርትራ ክሸጣ ዝደሊ ነቲ ፖለቲካዊ ኣጀንዳ ምስ ኣቢ ዝቆራብዖ ዘሎ ክጠቕሞ ኢሉ ዝጥቀመሉ ቃላት ኣሎ ኣቢ ግን ታንክስ ጋድ ኣቢ ኣሕመድ ሓደ ካብቶም ዝበለፁ ንኤርትራ ማለት እዩ ነቶም ብተንኮል ክገዝኡና ዝፍትኑ ዘይኮኑሲ ብግልፂ ነቲ ምስጢሩ ዝነግረና ዘሎ ሓደ ዕሸል ክትብሎ ትኽእል ኢኻ ሕማቕ ክትብሎ ትኽእል ኢኻ ግን ንዓና ንኤርትራውያን ግን ብዘይ ሕብእብእን ተጉላባን ትክክለኛ ምስሊ ናቱ ዝነግረና ዘሎ ይንመለስ ኣብ ታርሲ እንታይ ይብላ ኣለብዚ Ethiopia recognized Eritrea's independence in 1993 as a gesture of reconciliation after a civil war
the decision was politically sorry ኢትዮጵያ ኣብ 1993 ኤርትራ ክትቅበላ ከላ ከም ሓደ ምልክት ናይቲ ሕድገትን reconciliation ማለት ድማ ናይቲ ዝሓለፈ ቁስሊ ናይ ምሕዋይ መስርሕ ናይቲ ዝነበረ ሲቪል ዎር ኩናት ዝነበረ ናቱ ሕውየት ንክንገብር ዝተባህለ ነይሩ ከምኡ ድማ እቲ ዝተወስደ ወላኳ ፖለቲካዊ ውሳነ በፖለቲካ ዝተደረኸ እንተነበረ ብሞራላዊ አካይዳ ግን ቅቡል አይከነበረን በህዝብ ድማ ተቀባልነት አይነበረን ይብላሉ መጀመሪያ ኤርትራ ብዘይ ናይ ኢትዮጵያ ፍቃድ ክንደይ ግዜ ተዛሪብና ኢና ኤርትራ ናይ ኢትዮጵያ ፍቃድ አየድልያኒ ነይሩ እዚ ጥራይ ግን አይኮነን بخمس عين تراي كنا كريان دل إيرترا كاب إثيوبيا ناس نتا أيرخبتن إثيوبيا أبتدي إيرترا أبتدي إثيوبيا أين برت النزي بريزنت سياس بزبالة أقوام قاجرو قليش ويك معجي in different situations أبتفل عليه context نزي كنا تاتز قليش وي هذا كابو إذا عجين بلكم زلنا فيديو سمعوه. Gained its independence in 1993. Formally. Yeah. From Ethiopia. Not from Ethiopia. Not from Ethiopia. All right. Okay. I would like to understand. What it is that the towards Eritrea. It happened that we've been discussing this matter a few minutes ago. I mean, number one, Eritrea did not get its independence from Ethiopia at all. I mean, we had our just cause. We fought for a long time, for almost 3 decades, probably half a century. And when 91 came, we said, we're postponing the unilateral declaration of independence to go through a legitimate political process to assure the international community and be assured that we have exercised this right through a referendum. Then people were saying, well, a referendum could be expedited if the Ethiopian government agrees to the referendum process. We said no, not at all. We are not asking for the blessing of the Ethiopian government or anybody else for that matter. We would like to exercise this right through a referendum, and we would like the international community to come help us organize and witness the desire or the wish of our population. No one was invited to offer Eritrea independence in a silver platter, not at all. በዚያ ዘረባዚያ ጥራይ ነግረኩም ኣለኹ ነዛ ዘረባዚያ ፕሬዚደንት ኢሳያስ ንመዋእል ኣብ ታሪክ ህዝቢ ኤርትራ በዛ ዘረባዚያ ጥራይ ክዝከር ክነብር እዩ በዛ ሓሳብ ዚያን በዛ ተሓሳስባ ዚያን በዚያ አርቲኩሌሽን ኣዝዩ ንጹር ዝኾነ መግለጺ እዛ ዘረባዚያ እዛ ቪድዮ እዚኣ በተ ኦሪጂናል ናታ ተቐሪጻ በታ ኦሪጂናል ናታ ማለት እዩ ከም ሓንቲ ሃገራዊት መዝሙር ኮይና ክዘውር ዘለዋ እያ I'm not exaggerating ምግናን ኣይኮነን እዚ እንታይ ዝብል ዘሎ ምናልባት ነቶም ዘይሰማዕኩሞ ኤርትራ መጀመርያ ካብ ኢትዮጵያ ኣይኮነት ናጽነት ረኺባ እዚኣ መሰረታዊ ጌጋ ይብሎም ኣሎ ነቶም ዝሓቱ ዘለዎ ናይ ወጻኢ ጋዜጠኛታት ኤርትራ ልክዕ ከም ካልኦት ሃገራት ኣፍሪካ ፍትሓዊ ቃልሲ ነይርዋ ፍትሓዊ ሕቶ ነይርዋ መሰረሰ ውሳነ ድማ ይግባኣ ነይሩ ስለዚ ነቲ መሰረሰ ውሳነ ስለዝተነፈገና ንዓመታት ተቃሊስና በቃልስና ድማ መጀመርያ ነቲ ገዚኡና ጨቁዒኑ ሒዝና ዝነበረ ጎቢጡ ሒዝና ዝነበረ ጸላኢ ስዒርናዮ ልክዕ ከምቶም ካልኦት ኣፍሪካውያን ድማ መሰረሰ ውሳነናትና ተጠቂምና ንዩኤን ድማ ናጽነትና ክበና ወይ እውን ክፍርመልና ኣይኮናን ፀዊዕናዮ እቲ ንገብሮ ዘለና መስርሕ ቅቡልን ፍትሓውን ግሉጽነት ዝመልኦን ትክክለኛ መስርሕ ንገብር ከም ዘለና ንኽምስክር ኢና ንጽውዖ ዘለና እምበር ንኽፈርድ ውሳነ ክበና ወይ እውን ናጽነትና ክርከበና ኣይኮነን ናጽነትና ኣብ ቢያቱ ገይሩ ኣብ ሸሓኒ ገይሩ ዘቐበለና ማንም ሓይሊ የለን ባይ ዘ ወይ ነዚያ እንታይ ይብሎም ኣሎ ኣብቲ መጀመርያ ናጽነትና 91 ምስ ረኸብና ከም ለባማት መጺሎም ከደናግሩና ኢሎም ዝመፁ ሓይልታት ነይሮም ሶም ድማ እንታይ ይብሉ ነይሮም እቲ ሬፈረንደም ናትኩም ቅልጥፍ ንኽብልሲ ኢትዮጵያ እንደተዘራርቡ ኢትዮጵያ ኣነ ክቕበለኩም እየ ኢላትኩም ክልተ ዓመት ገለ የድልየኩም ይቅልጥፍ ኢልኩም ሬፈረንደም ግበሩ ኢትዮጵያ ግን ኣብኡ ከላ ነቲ ናትኩም ጉዳይ ስለትቕበሎ ዘላ እዚኣ መፈንጠራ እያ ነይራ መፈንጠራ ድማ እንታይ እዩ ብናይ ኢትዮጵያ ምርቃ ወይ እውን ሰናይ ፍቃድ ናጽነትና ወይ እውን ልውላውነትና ንወስድ እንተለና ጽባሕ ንጎ እቲ ሽዑ ዝነበረ መራሒ ኣይንቕበሎን ኢና ከም ዝሕጂ ዝብልዎ ዘለዉ ኣይንቕበሎን ኢና ስለዚ እቲ ንዓታቶም ዝተዋህበ ተቐባልነት ክንነጽጎ ኢና ክብሉ ስለ ዝኽእሉ እዚ ከዓ ስማርት ዝኾነ መርሕነት ኣቐዲሙ ኩሉ ዓይነት ግህሰት ዝገብር ምዃኑ ፈሊጦም ኣብ ሓምሳታት ሪፈረንደም ኣብ ቅድሚ ዩኤን ዝገበሮ ክጥሕስ ዘይተሰከፈ መርሕነት ሕጂ መፅኡ ካልእ ክገብር ከም ዝኽእል ስለ ዝገመቱ እንታይ ኢሎም ኖ
نحن نقبر ريفرندم نيتوبيا زملكت قداي يكون زعكل جزء وسيدنا نهزبنا إحنا نهزبنا مهيرنا أما نقولنا سنتن بارنتن ويكا مجزعتن زلوا في اللي كان ردوينا دحريو نهزبنا بقلت زخونة على 400 ጋዜጠኛት ተሳተፉ መንገድ ገርና ነዝብና ሪፈረንደም ክንገብርና በመባል ናጽነትና ረኺብና እዚ ድማቲ ስቶሪ እዚ ኸ ኤርትራ ሓንሳብና ሓዋሩን ብትኽክለኛ መንገዲ ሉላዊት ሃገር ከም ትኾን ገይሮማ እዚ ሎሚ መፂ ዘሎ ድራማ ንሽተይ ነቓ ተፈጢሩሉ ነይሩ ተዝኸውን ምስቲ ዓለም አንጻርና ኮይናቶ ዘላ ኣብ ዓብይ ሽግር መወጠቕና ነርና ዝኾነ ዘይከራኽር ነጥብን ዘለዎ ክከራኽሩሉ ዝፍትኑ ሓይልታት ድማ ንርኢ ኣለና ንመለስ ጀብትያ ዝለዓለ ደረጃ እንደራናቶም ዘርኢ ዘሎ ስለዚ እንታይ ዝብሉ ዘሎ ሌጋል ኤንድ ስትራቴጂክ ግራውንድ ፎር ሪቮኬሽን ነቲ ሃገራዊ ተቐባልነት ዝሃብናያ ንኤርትራ ንዑ ንምእላይ ሕጋውን ስትራቴጂካውን ስነ መጎት ኣለና ይብሉ ንኣብነት the state recognition is discretionary and not permanent under international law ንሓደ ሃገር ተቐባልነት ክትቦ ኣብ ምርጫ ናይቲ ፖለቲካ ኣብ ትሽዑ ዝነበረ ዳ እምበር ቀዋምነት ዘለዎ ይኮነን ኣብ ትሕቲ ሕጊ ናይ ዓለም ይብሉ ኣለዉ ኦኬ ኢትዮጵያ ብናይ ኢትዮጵያ ተቀበልናኩም አይተቀበልናኩም አይኮና ናጽነትና ኢትዮጵያ ሓንቲ ካፕተን 190 ሃገራት ናይ ዩኤን ያ ኤርትራ ተቀበላታ አይተቀበላታ ናይ ኢትዮጵያ ድምጽ ጥራይ ዝውስን አይቀበላና ኢትዮጵያ ኤርትራ ክትብል ትኽያ ካልኦት 190 ሃገራት ናይ ዓለም ግን ኤርትራ ይቀበልዋ ስለዚ ኢትዮጵያ ንባዕላ ካብቲ ማሕበረሰብ ዓለም ትግለል እምበር ኤርትራ ይኮን ጽሉ ሓደ ካልኣይ እንታይ ብላሎ ኢትዮጵያ as a mother state no you're not mother ኣደና ኤርትራ ኮይንኪ ትፈልጥን ይኺ go to hell comes balyalan so has exceptional legal standing to reconsider recognition if original conditions are violated Ethiopia come ade naiti ኤርትራ ዝነበረት ሃገር መጠን ሓደ ፍሊ ዝበለ ሕጋዊ ተሰማዕነት ኣለዋ ነቲ ኤርትራ ተቀባልነት ዝረኸበቶ ንምእላይ መሰረቱ ድማ እንታይ ብለው ኣብ ትሽዑ ዝነበረ ስምምዕ እንድሕር ድፈርስ ኣሎ ኮይኑ ሎሚ ኢትዮጵያ በቲ ዘሎ ኩነታት ጌርና ነቲ ተቀባልነት ክንኣልዮ ንኽእሊና ዝብሉ ዘለዉ ከም historical precedents ምሕጂ ከም ዓይነት ዘጋጠመ ንኣብነት ታይዋን ይብሉ ኣለዉ I don't even understand what they mean ከም ድማ East Germany ምብራቅ ጀርመን it doesn't make any sense ዝብልዎ ዘለዉ forget about this anyway ገለ ዝኾነ ይኹን ጭብጢ ክእትው ስለ ዘሎሚ show recognition ምስ ኤርትራ ዘተሓዝውን የብሉን እዚ show recognition can be withdrawn when entities fail to function as a state ስለዚ እቲ ዝተዋሃበ ተቐባልነት ወይ እውን ክብሪ ናይ ሃገራውነት ወይ እውን ናይ ልኡላውነት ክትስሕቦ ትኽእል ኢኻ ኣብ ማእስ እንታይ እንተኮይኑ እቲ ሃገር ኮይኑ ዝቆመ ከም ሃገር ሙቃም ወይ እውን ከም ሃገር ዘይሰርሕ ተኮይኑ ንባዕሉ ኣብ ውሽጢ ሃገሩ ሰለስተ ኩናት ዘለዎ ብዛዕባ ሃገራት ክዛረብን ኣቃውማ ናይ ሃገራትን ሃገራዊ ህንፀትን እዮም ዝዛረቡ ዘለዉ ድሓን እሱ ድሓን ንግደፈሎም እንታይ ይብሉ ኣለዉ ኤርትራ ከም ሃገር ኣይኮነትን እዮም ዝብሉ ዘለዉ እቲ ዘሕዝን ክፋል እዚ ኤርትራ ስቴት ፌለር ኤርትራ ከም ሃገር ዝወደቐት ሃገር እዮም ዝብሉ ዘለዉ ጃብ ስምዒት ኣቲኹም ገለበለ ኣይኮነን እንታይ ይብሉ ኣለዉ ክርዳእና ክኽእል ኣለዉ ስለምንታይ ከምኡ ይብሉ ኣለዉ ንዓኻ ወይ ንዓኺ ንስምዒትካ ስለትንክፈካ ደደደ ክትብል ትኽእል ኢኻ እዚ ዘረባ እዚ ግን ኣብ ካልእ ከይዱ ሽግር ክፈጥረና ስለ ዝኽእል ትኽክለኛ መረዳእታ ክህልወና ኣገዳሲ እንታይ ይብሉ ኣለዉ Montevideo Convention criteria for statehood are met ንኣብነት ሓንቲ ሃገር ከም ሃገር ንኽትውሰድ ብዓለም ብኣካይዳ ናይ ዓለም ወይ ብሕጊ ናይ ዓለም ነዚኦም ነጥብታት ከማልእ ክኽእል ኣለዎ ሓደ እንታይ ብላ ኣሎ population decline due to forced conscription and immigration ስለዚ ህዝቢ እናንቆልቆለ ይኸይድ ኣሎ እሱ ድማ እቲ ምክንያት ኤርትራ ከም ሃገር ኣይኮነትን ንምባል ዝጥቀምሉ ዘለዉ እዩ ክሳዕ ክንደይ ሓደገኛ መንገዲ ሒዞም ከም ዘለዉ ንክርዳእና እዩ ግዝያዊ ስምዒታዊ ወይ እውን ንፖለቲካዊ ሃልኪ ኢሎም ኣብ ደገ ባሕሪ ዝኸዱ ዘለዉ ከይመስለና እዚኦም ሰባት እዚኣቶም ብመሰረቱ ንልኡላውነት ናይ ኤርትራ ንኸጥቅዑ እዮም ዝኸዱ ዘለዉ ስለዚ ኣቃሊልካ ክረአ ዘይግባእ ኣብን ስርዓቱን ክወድቕ ኣሎ ክበሃል ከሎ ካብዚ ዝብገስ ኣሎ ስምዑ ህዝቢ ኤርትራ እናንቆልቆለ ይኸይድ ስለ ዘሎ እቲ ምክንያት ድማ ግዱድ ዕስክርና ከምኡ ድማ ስደት ብሰንኪ እዚ እቲ ህዝቢ ከም ሃገር ክቆም ኣይከኣለን ንምባል ይጥቀምሉ ኣለዉ ካልኣይ no functioning government or constitution no election since 1993 ከም ሃገር ድማ ኣብ ፖለቲካዊ ኣካይዳ መንግስቲ ኮይኑ ቅዋም ዘይብሉ እዩ ከምኡ ድማ ካብ 1993 ክሳብ ሕጂ ምርጫ ከካይድ ኣይከኣለን እዚ እውን ብዓለም ሕጊ ከመይ ይርይዎ ነዚ ክብሉ ከለዉ ግን ክንምንታይ ኣብቲ ኣካይዳ ናይ ዓለም ሽግር ንክፈጥሩ ተበጊሶም ከም ዘለዉ ሳልሳይ economy reliant on forced remittances and extractive industries ቁጠባ ናታ ድማ ብግዱድ ካብ ደገ ዝመፅእ ገንዘብ ናይ ዲያስፖራ ገንዘብ ከምኡ ድማ ካብ ከርሲ መሬት ተጓሕጉሑ ዝወፅእ ማዕድናት እምበር ካልእ ቁጠባ ክትሃንፅ ኣይከኣለትን
ዝብል ክስ ድማ ንሰምዕ ኣለና ራብዓይ ድማ foreign policy marked by hostility and destabilization ራብዓይ ድማ እቲ ናይ ወፃኢ ፖሊሲ ናታ ብዕግርግርን ንሃገራት ርቃት ብምኽላእን ዝኸይድ ዘሎ እዩ exactly እቲ ሰም ዝብልዎ ዘለዎ እዮም ገምጢሎም ናባና ዝጥቀምሉ ዘለዉ ንቐፅል destabilizing behavior ረባሺ ባህሪ ናይ ኤርትራ ኢሎም ዘቕርብዎ ዘሎ ካረዩ Eritrea supports insurgent groups in Ethiopia ኤርትራ እንታይ ትገብራላ ይብሉ ከምዚ ንኢትዮጵያ ንብብፅባፅ ዝንቀሳቐሱ ሓይልታት ትድግፋላ ንኣብነት ፋኖ ወየለ ናይ ኦሮሞ ሊበሬሽን ኣርሚ ከም ድማ TPLF ሰለስቲኦም ኤርትራ ትሕግዞም ገይሮም ኢትዮም ኣለዉ እዚ ዝኾነ ሌጋል ቤዝ የብሉን ወይ እውን ብጭብጥ ዝተሰነየ ኩነታት ኣይንርና ዘለና ሲምፕሊ ከም ሃገር ደረጃ ሙቃም ነቶም ሓይልታት ንኽድምስስዎም ተበጊሶም ኩሉ ዝገብርዎ ዘሎ ስለ ዝፈሸለ ናብ ኤርትራ ምፅጋዕ እዩ ካልእ alliance with Egypt to constrain Ethiopia's strategic interests كم دما مس جبسي حنت الأولوية هاجر مس جبسي دي شركة تفتر مس السعودية دي تفتر مس أمريكا دي تفتر مس راشيا دي مس تشاينا نيرترايز ملكات عاوز ملكات هيكون انت قبل له مس جبسي خوينا نيثيوبيا محن قوان مفتار ربحنا إثيوبيا أنصارو نخد كيد خدو زلا سالساي interference in neighboring states أبتي وش تعو قدرتنا كلو تجرا دما تعلقات أتيا نابنت السودان جيبوتي صوماليا ساوث السودان نفس نبربعتين هجرات ألقاتيا يوم زولو زلو بارن صوميهم تعلقا زي تاتو إرتراخي بزي فقادنا حدا هجر ويون حجزوا إنك تبالت أبناء من هجرات ألقاتيا زخونا نعو زدقف جبتي هلا بوقا بيلم زولو زلو كم قربت هجر قربيت هجر كحجز إن دحريل كاك تحجز قديتاي تي منجستي ما كلاي منجستنا يتهجر أبي عملوا كتم بركي خصوصا زلو منام يم حجزهم ስለዚ ወላ እኳ ኣብ ትግራይ ዝነበረ ኩናት ስጉምትን ክወስዱ ዓለም ለኻዊ ሕጊ የፍቅዶም ተነበረ ኣብ ልዕሊኡ ግን ኣብ ተንበርኪኹ ስለ ዝለመኖም እዮም ሓጊዞሞ ስለዚ ጎረባብቲ ሃገራት ድማ ንሓትተን ክሕግዛ ንቡር እዩ ካልእ ቀፂልካ human rights violation ከምኡ ድማ ናይ ሰብኣዊ መሰላት ከዓ ይጥቀሙ ኣለዉ እዚ ከዓ indefinite national service እዚ መወዳእታ ዘይብሉ ሃገራዊ ኣገልግሎት forced labor ወይ ከዓ ግዱድ ስራሕ ከምኡ ድማ arbitrary arrest ከምኡ ድማ handbataw ዝኾነ ማእሰርቲ ከዓ ከም ክሲ ይቀርብ ኣሎ ማለት እዩ ካልእ suppression of free expression and civil society ነቲ ናፃ ሓሳብካ ምግላፅን civil society ድማ ዝተኸልከለ ምዃኑ ranked among the most fragile states globally in 2024 ንባዕሎም ኣብ ቅልውላውን ኣብ ባልካናይዜሽን ዝኸዱ ዘለዉ ኤርትራ ካብ ገለ ካብቶም ቀንዲ ኣብ ሰንኮፍ ዘለዉ ሃገራት ተባሂላ ዝተገልፀት እያ ብምባል ንኽወድቕ መዓልታቱ ዝቆፅር ዘሎ ስርዓት ክኸሰካ ከማን ኣየንታ ኣለዎ ግን ድሓን ንስማዓዮ ክንፈልጦ ካለና እንታይ ይብሉ ኣለዉ strategic implication of revocation እንድሕሪ ንሕና ኣሊናዮ እንታይ ዓይነት ፀገም ክፈጥር ክእል ደቲ ከም ሃገር ዝተቐበልናዮ እንተኣሊናዮ እንታይ ክፈጥር ክእል ይብሉ ኣለዉ ሓደ would delegitimize Eritrea's sovereignty claims and constraint in its influence ስለዚ ንኣብነት እንድሕሪ ኢትዮጵያ ንኤርትራ ከም ሃገር ኣይቀበላን ኢላ ነቲ ተቐባልነት ዝሃብክዎ ገዲፈ ኣለኹ እንድሕሪ ኢላ ቀይ ባሕሪ ገፀይ ክኸይድ ክትብል ከላ ኤርትራ ልኡላውነተይ ገሃስ ኣሎ ክትብል እቲ ልኡላውነት ኣይንቕበሎን ኢና እዮም ክብሉ ማለት እዩ ሕጂ ንሳቶም ከምኡ ስለ ዝበሉ ናይ ዓለም ሕጊ ኣይምልከትን ማለት ኣይኮነን ንኣብነት ክንባይ ጉዳይ ናይ ሶማሊላንድ እንተሪኢኹሞ ሶማሊላንድ ከም ሃገር ተቐባልነት የብላን ግን ሶማል ተቐባልነት ስለ ዘለዋ እቲ ጉዳይ ካብ ዓለም እንታይ ዓይነት ፅልዋ ክፈጥር ክኢሉ እዚ ብኩሉ መንገዲ ክትሪኦ ትኽእሉ ኢኹም ዕንደራ ናቶም ጥራዮም ዝነግሩና ዘለዉ እምበር ኣብ ባይታ ክገብርዎ ይኽእሉ ማለት ኣይኮነን ንቐፅል could recalibrate regional power dynamics and support Ethiopia's maritime ambition ልክዕ ድሕሪ ልኡላውነት ናይ ኤርትራ ይንቕበልና ኢሎም ኣብቲ ገባሕርና ንገብሮ ዘለና ዕንደራ ንዓና ብኸላእታ ክንረክባ ኣይኮናን ብዓለም እንታይ ዓይነት ፀቕጢ ይመፀና ብዘይገድስ ብዘይ ዝኾነ ይኹን ናይ ልኡላውነት ናይ ሃገር ስለ ዘይንቕበል ናትና ዝነበረ ከረማሪስና ኢልካ ኩናት ንኽጅምር ምክንያት ኮነካ ማለት እዩ ከምኡ ድማ signals that sovereignty requires accountability and functionality ከምኡ እውን ልኡላውነት ማለት ድሓር ልኡላውነት ናትና ኤርትራውያን እናንሕተተሉ እምበር ንዓኹም ዝምልከት ጉዳይ ኣይኮን ግን እንታይ ይብሉ ኣለዉ ልኡላውነት ተቐቢልካ ማለት ናይ ልኡላውነት ዝጠልቦ ነገር ክትገብር ክትክእል ኣለካ እሱ ናይ ኤርትራውያን ሕቶ እዩ ናትኩም ሕቶ ኣይኮነን ነይሩ ልኡላውነትና ብኸመይ ንጥቀመሉ መንግስትን ሃገርን ኤርትራ ብኸመይ ትኸይድ ናይ ኤርትራውያን ዝምልከት እምበር ንስኻትኩም ኣብ ዓድኹም ዘይገበርኩሞ ንኤርትራውያን ትብዎ ነገር የብልኩምን ብሓፈሻ UN membership does not guarantee legitimacy ስለዚ ብኩሉ መንገዲ ንውሕ ዝበለት ኣርቲክል ስለ ዝኾነ እዚ እቲ ፅሒፎሞ ዘለዉ ኣዝዩ ነዊሕ ኣርቲክል እዩ ብኩሉ መንገዲ ድማ ንልኡላውነት ናይ ኤርትራ ንክግህሱ ክንደምንታይ ርሕቀት ክኸዱ ከም ዝኽእሉ እዮም ዝነግሩና ዘለዉ and I'm telling you ኤርትራ ነዚ ሲሪየስሊ ናብ UN ኣቕሪባ ነቲ ጉዳይ ኣብ UN ዘድሊ መልሲ ስለ ዝሃበቶ ሕጉሳት ኢና
ምክንያቱ ኤርትራ ምስ UN ተራኺባ ተዘራሪባ ኣላ ምስ ሓላፍና UN ገለ ሃብቲ ዝርርብ ከም ዝበልዎ ድማ ኤርትራ ልኡላውነት እቲ ናይ UN መራሒት ዝበሎ ማለት እዩ ጉተረስ praised Eritrea's constructive role in regional security, peace and security, ከም ድማ reaffirmed Eritrea's firm stance against being drawn to both parties emphasized commitment to sovereignty, territorial integrity and unity of nations. ስለዚ ምስ UN ዘድሊ ስጉምትን ዘድሊ ዝርርብን ኣካይዳ ንኩነታት ኣነፂራ ስለዘላ ኤርትራ እቲ ጽቡቕ ነገር ድማ ምናልባት ሕማቅ ክስማዓኩም ክእል ኤርትራ ብወታደራዊ ዓይኒ ካብዚ ሕጂ ዘሎ ልሕልሕ ሰራዊት ናይ ኣቢ ትፈርሃሉ ኩነታት የብላ እንታይ ግን እንደራ እንድሕር ገይሩ መወዳእቱ ክኸውን ምዃኑ ምግንዛብ የድሊ እዚ ከምዚ ዝብለና ዘሎ ኣቢ ኣብ ከመይ መድረክ ናይ ዓለም ከም ዝኾነ ድማ ሕጂ ከርየኩም እየ This is a moment of urgency, mounting urgency. Enemies gather, threats grow. There is no time for games. We must be prepared. If we're going to prevent and avoid war, we must prepare now. Secretary of War Pete Hegseth calling for an immediate review of physical standards and also a broad understanding of the threats that we face and what the Pentagon needs to do to be ready for it, as he spoke to a gathering of hundreds of generals and admirals that were going to, quote, back to the original standards with equal requirements for men and women. Secretary of War can do regular hard PT. So can every member of our joint force. Frankly, it's tiring to look out at combat formations, or really any formation, and see fat troops. Likewise, it's completely unacceptable to see fat generals and admirals in the halls of the Pentagon. እንታይ ንሰማዕ ኣለና እዚ ኣሜሪካ ንኩናት ትዳሎ ከም ዘላ ንሰራዊት ናቶም ንኩሉ ወታደራዊ እዝናቶም ንጀነራላቶም ንወታደራት ናቶም ኣቃውማ ናቶም ኣብ ዝሓየለ ደረጃ ክኾኑ ከም ዘለዎም እዩ ዝነግሮም ዘሎ ስለዚ ሚኒስትር ምክልኻል ናይ ኣሜሪካ ፒት ሄግስ ሚኒስትር ናይቲ ሚኒስትር ምክልኻል ከምኡ ድማ ኣብ ትርክብቲ ካብ ሙሉእ ዓለም ጀነራላት ናይ ኣሜሪካ ካብ ሙሉእ ዓለም መፂኦም ኣብ ኣሜሪካ ተኣኪቦም ከሎ ዶናልድ ትራምፕ ንምሶም ተዘራሪቡ ነይሩ እቲ ትእዛዝ ንጹር እዩ ኩናት ክመጽእ ድያ ኣይመጽእን ካል ኣርእስቲ ኮይኑ ንኩናት ድልዋት ክንከውን ክንክእል ኣለና ኣቃውማናትና ኩሉ ነገራትናትና ንኩናት ድልዋት ምዃንና ዝገልጽ ኣቃውማ ክህልወና ክኽእል ኣሎ ንድኻምነት ዘንጸባርቕ ኩነታት ድማ ክህሉ የብሉን እዩ ዝብሎም ዘሎ ቃል ብቓሉ እዚ ድማ ንብዙሓት ሃገራት ወይ እውን ንፖለቲካ ናይ ብዙሓት ሃገራት ስግኣት ዝፈጠረ ኩነታት እዩ ዝረአ ዘሎ ስለምንታይ ኣሜሪካ ከምዚ ዋን ኣብዚ ሕጂ ዘላቶ ደረጃ ከምዚ ዓይነት ኣካይዳ ወይ እውን ከምዚ ዓይነት ምርጫ ንክትወስድ ትመርጽ ዘላ ክሳብ ክንዱ ኣፍራሂ ፀገም ስለ ዘለዎም ድዩ ኣብ ዓለም ከምኡ ዓይነት ሽግር ከጋጥም ስለ ዝኽእል ስለ ዝፍራሕ ደሎ ድዩ what is going on ዝብል ስግኣት ዳርጋ ብዝለዓለ ደረጃ ኢና ንሪኦ ዘለና and this is very very interesting time ስለምንታይ interesting time ኮይኑ ኣሎ because America right now akindai kuinat atialla ክንፈልጥ ክንክል ኣለና ኣብ ከምዚ ዓይነት ኩናት ናይ ዩክሬን ናብ ዝኾነ ይኹን መንገዲ ይኸይድ ያለን ኩናት ናይ ምስ ኢራን ዘሎ ከጋጥም ከም ዝኽእል ንሪኦ ኣለና እስራኤል ትኸዶ ዘላ መንገዲ ንሪኦ ኣለና ናብ ቬኔዙዌላ ዝግበር ዘሎ ብዓብዪ ድማ ምስ ቻይና መንገዲ ቪየትናም ዝኾንዎ ዘሎ ኩነታት ነዚ ኩሉ እናተቐፀለ ከሎ ሰራዊት ናቶም ኣብ ዝለዓለ ደረጃ ተጠንቀቕ ከምኡ ድማ ኣቃውማ ናቱ ሓይሊ ናቱ ድልውነት ናቱ ንድልውነት ዝያዳ ዝዛረቦም ዘሎ ብዚ ምናልባት ኣብዚ ተሰሚዕኩም መስምዑ War does not care if you're a man or a woman. Neither does the enemy. Nor does the weight of your rucksack, the size of an artillery round, or the body weight of a casualty on the battlefield who must be carried. This, and I want to be very clear about this is not about preventing women from serving. But when it comes to any job that requires physical power to perform in combat, those physical standards must be high and gender neutral. If women can make it, excellent. If not, it is what it is. With that, we bring كم نريد لنا زد ما حدا نفسه زخالة عبد بوليتيكا وش أو بوليتيكا أنا أمريكا عبس الواز فتريو نابنة الجندر توبيك زبال زنايت أوتا دكنشون دك تبعتون معريوم دحرت بالكوينكا حجي تنت معرنا دي خاخت حلو زلكا ويس نتي ستاندرد نايت وتهدر عاقمي نابنة حدا وتهدر كونزل لوي ون خمسة عينات بقعد زدلي زن رقواحيتات كمالا لون دحريلكا exactly نترقواحيتات كي قوادا دلكا لك نعوزة مالا دكنشون تلوا يتوا سراويت خونا مرحبا نعوزة مالات خوينا نقول نعتاتن عدن لخد كفتيل كانت ستاندرد نتاعتك تورد بالكان زبل سنة موجود بدونالد ترامب كم ربع بيزناتو إلى ماسك يكون كلهم تم قالوت نزكنا تعتز كده فقولين رلنا زغا نتحرك كابت فيمينيزم ويونزينا دي اي زبلو diversity equity بلا بلا قالنا طب هله زياده ما تدفي تابيو تناي ترانسجندريزم زبال دك تبعتينا دك نسيو دك تبعتينا زبل زنبره اف سراويتنا امريكا
ብዙሕ እንቅፋት ፈጢርና ነይሩ ዝብል ስነ መጎት ስለ ዘለዎም ካልእ እቲ ወታደራዊ አቃውማ ናቶም እውን ይዛረባሎ እንድሕሪ ከብዳማት ኮይንኩም ዘፍጣጣት ኮይንኩም ከም ወታደራዊ ኩነታት እውን ለውጢ ከተምፁ ስለ ዘይትኽእሉ ቅርፂ ናትኩም ክትሕልው ክትክእሉ ኣለኩም ስፖርት ናትኩም ድልውነት ናይ ኩናትኩም ሓያል ክኸውን ክኽእል ኣሎ ሓያል ወታደር ዝበሃል ኣብ ዝኾነ ይኹን ኩናት ኣብ ዝኾነ ይኹን ኩነታት ጃምፕ ገይሩ ኣብቲ ኩናት ክሳተፍ ዝኽእል እምበር ተርባብ ኮይኑ ከብዱ ዘፍጣት ኮይኑ ክንቀሳቐስ ዘይክእል እንድሕር ኮይኑ ሓያል ወታደር እውን ክትብሎ ይትኽእሉን ኢኹም እዚ ድማ ይዘንዕቐና ዘሎ ብምባል ነቲ ኩነታት እውን ኣበርቲዑ ተዛሪብሉ ዝበሃል ዘሎ ኣብ ኣሜሪካ ምስ ዘለዎም ናይ ዝኽየድ ዝነበረ ፖለቲካዊ ኣካይዳ ዳርጋ እቲ ሃገር ኦቨርዌይት ወይ እውን ካብ ሚዛን ንላዕሊ ዳርጋ እቲ ህዝቢ ብዙሕ እዩ ተበላሽዩ ዘሎ በታ ኣመጋግባ ይኹን በታ ኣካይዳ ብናይ ኣሜሪካ ፀብፃብ እየ ዝብለኩም ዘሎ ስታቲስቲክስ ናይ ኣሜሪካ ከይድኩም ሰርች ግበሩ ሕጂ ቁፅሪ ክበኩም ኣይክእልኒ ሕጂ ምስ ከምኡ ዓይነት ደረጃ ወላ ኣብቲ ሰራዊቶም ይኹን ወላ ኣብቲ ፖሊሶም ይኹን ወላ ኣብቲ ካልእ ድኽመት ይረአዩ ነዚ ንምውጋድ ኩሉ ወታደር ይኹን ሓላፊ ይኹን ገለ ጥዑይ ኣካላት ክህልዎ ኣሎ ስሩዕ ኣካላት ክህልዎ ኣሎ እናበለ ይዛረብ ዘሎ ስለዚ እዚ እውን ነብሱ ዝኻለ ናይ ኩናት ሸውሃት ከም ዘሎ ዘርኢ እዩ እቲ ዝኸፈ ክፋል ናይ ኣሜሪካ ግን ሕጂ ዝበኩም ዘለኹ እያ ምናልባት ዘይተከታተሉ ተለኹም ዜና We begin in the United States, where the government has shut down for the first time in 6 years after a deadline to extend funding expired at midnight in Washington. Republicans failed to sway the necessary 7 Democratic votes in the Senate to keep the government running. Democrats have been demanding Republicans roll back budget cuts to healthcare and other services. In turn, the Trump administration threatened it could cut government jobs during a shutdown. Well, now hundreds of thousands of civil servants could face a temporary suspension of pay for the first time. ምናልባት እዚ ዜና ዘይተከታተልዎ እንድሕር ኮይንኩም ኣብ ኣሜሪካ ዘለኹም እኳ ግድን ኢኹም ክትሰምዕዎ እዚ ኣብ ካልእ ዘለኹም ዘይሰማዕኩም ከይትኾኑ ናይ ኣሜሪካ ቤተ መንግስቲ ወይ እውን እቲ ዋይት ሃውስ ወይ እውን እቲ ፌደራል ጋቨርንመንት ዝበሃል ሻትዳውን ተዓፅዩ ኣሎ ስለምንታይ ተዓፅዩ ባይቶ ናይ ኣሜሪካ ክሰማማዕ ስለ ዘይከኣለ ንምንታይ ደሞዝ ናይ ሰራሕተኛታት ንምሃብ ወይ እውን ዓመታዊ ባጀት ናይቲ መንግስቲ ክንደይ ክኸውን ኣሎ ኣብ ዝብል ክልቲኡ እቲ ዲሞክራትስን ሪፐብሊካንቶም ፓርቲታት ክሰማምዑ ስለ ዘይከኣሉ ኣብ ሓደ ነጥቢ ከይበፅሑ እታ ዕለት ስለ ዝኣኸለት መንግስቲ ናይ ኣሜሪካ ንዝመፅእ ካብ ዕለት 1 ወርሒ 10 ተጀሚሩ ክዕፀ እዩ ንክንደይ ክሳብ ዝሰማምዑ ስለዚ ሰራሕተኛ ናይ መንግስቲ ካብ ስርሑ ደው ክብል ከም ዝኽእል ምግንዛብ የድሊ ገሊኡ ደው ክብል ገሊኡ ድማ ደሞዝ ከይተኸፈለ ክሰርሕ ይኽእል እዩ ማለት እዩ እዚ ኸ እንታይ ዝፈጥር ዘሎ ኣብ መንጎ ክልቲኡ ፓርቲታት ዘሎ ፍልልይ ኣብ ሓደ ነገር ክበፅሕ ኣይከኣለን እዚ ድማ ሓደ ካብቲ ንኻልእ ኩናትን ዕግርግርን ዝዳሎ ዘሎ መንግስቲ ኣሜሪካ ንባዕሉ ከም መንግስቲ እውን ክቕፅል ኣይክእልን እዩ እዚ ሕጂ ሓድሽ ተርእዮ ኣይኮነን የጋጥም እዩ ኣብ ዝሓለፈ 6 ዓመት ግን የጋጠመ ነይሩ ይረዳድኡ ነይሮም እዮም ሕጂ ግን ኣብ ዘበነ ዶናልድ ትራምፕ ቀደም እውን ኣብ ዘበነ ዶናልድ ትራምፕ ከም ዘጋጢሙ ነይሩ ሕጂ ድማ ተመሊሱ ከምኡ መፅኡ ኢሎም ዴሞክራትስ ድማ ክንሰማማዕ ድሌት የብልናን እዮም ዝብሉ ዘለዉ I'm Sally Bundock. We begin the programme with breaking news. The US government has shut down for the first time in 6 years after lawmakers failed to reach an agreement on extending federal spending. So these are live pictures now from Capitol Hill, where it is just after midnight Eastern time. In the Senate on Tuesday, Democrats rejected Republicans' plans to extend the federal government for at least another 7 weeks. ከም ንሪኦ ዘለና ብኩሉ መንገዲ ከርእየኩም ስለ ዝደለኹ እቲ ኣብ መንጎቶም ክልቲኦም ወገናት ዲሞክራትስን ሪፐብሊካን ዘሎ ጋፕ ትፍልልይ ዓብዩ ሓደ ካብቲ ዶናልድ ትራምፕ ዝሓቶ ዘሎ ነቶም ዴሞክራትስ ሰራሕተኛታት ናይ መንግስቲ ክጎድሉ ከም ዘለዎም እቲ መንግስቲ እቲ ቢሮክራሲ ዝበሃል ሰራሕተኛታቱ ክጥርስ ከም ዘለዎም ከጉድል ከም ዘለዎም ባጀት ናቱ ፀቢብ ስለ ዝኾነ ብዙሕ ሰራሕተኛታት ክሰጉ ከም ዘለዎ ክሓትት ከሎ እቶም ዴሞክራትስ ድማ ኣይንቕበሎን ኢና ይብሉ ኣለዉ ብግምጣሉ ዴሞክራትስ እንታይ ሓቱ ኣለዉ ኢንሹራንስ ናይ ጥዕና ኢንሹራንስ ንዑ ኣበርክቶ ናብቲ ኢንሹራንስ ናይ ኣሜሪካውያን መንግስቲ ዝያዳ ከበርክት ከም ዘሎ ዴሞክራት ሪፐብሊካን ቤዝ ከምኡ ድማ ዶናልድ ትራምፕ ድማ መንግስቲ ሕክምና ናይ ጥዕና ናይ ዜጋታቱ 5 ሳንቲም ክኸፍል ከም ዘይደሊ ከከም ሽጣራኻ ክትነብር ኣለካ ዝብል ካፒታሊስት ዝኾነ ሃብታም ተኾይንካ ኣማሪፅካ ትሕከም ድኻ እንተኾይንካ ግን ሻሕበል ዝዓይነቱ ቁጠባዊ ኣካይዳ ስለ ዘለዎም ሃብታማት ብቢልዮናት ተጠላቂዮም ክቆፅርዎ ዘይክእሉ ደረጃ ገንዘብ ሒዞም ድኻታት ድማ ነዛ ነብሶም ንሕክምናኦም ዝኸውን ነዛ ሓንቲ ናይ ሕክምና ኢመርጀንሲ ዘጋጠሞ ባንክራፕሲ ዝኣትወላ ሃገር እያ ዘላቶም እዚ ኸ ገለገለ ኣለኹም ኣብ ኣሜሪካ ከምዚ ተተባሂሉ ልክዕቲ ኣሜሪካ ብዛዕባ እቲ ሓቂ ክዝረብ ከሎ ድሕመኩም ሶሪ ድሕመካ ኮይኑ ኬትካ ናይ ኣሜሪካ ሪሰርች ግበር ኣነ ሕስዮ ኣለኹ I'm just telling you facts on the ground ኣባይታ ዘሎ ሓቂ ብዛዕባ ዩኬ ክዛረብ ከለኹ ካብ ዩኬ ዝወፁ ዘሎ ሓበሬታ ዝበኩም እዩ ምናልባት ንስኻ ዘይትከታተሎ ተኮይንካ እቲ ሓበሬታ ኣብ ገዛኻን ኣብ ክሽናኻን ዘሎ ነገራት ኣይኮንኩን ዝዛረብ ዘለኹ ኣነ
እዚ ብፀብፃባት ናይ ስታቲስቲክስ ናይ ተሃገር ዝድገፍ ሓበሬታ እዩ ካብኦም ዝመፅእ ስለ ዝኾነ ድማ ኣነ ንኣሜሪካ ሕማቅ ክዛረበላ ወይ ገለ ክብለላ ሸውሃት ድሌት የብለይ በት እቲ ጭብጢ ቪድዮ ናተይ ኩሉ ግዜ ካብ ካልእ ሓበሬታ ኣሰንየ ዘምፃልኩም ድማ ንዓይ ደስ ዝብለኒ ወይ እውን ዊንታ ናተይ ዝኾነ ዘረባ ቦጋ ኣቢለ ክዛረብ ስለዘይደልየ ኩሉ ነገር መበገሲ ኣለዎ ሶርስ ኣለዎ ምንጭ ኣለዎ ሓቅነቱ ድማ ኣብ ባይታ ዝረአ ዘሎ እምበር ካብ ሃዋህው ዝመፀ ኣይኮነን መንግስቲ ኣሜሪካ ኣብ ከምዚ ደረጃ ወዲቑ ከም ዘሎ ንርኢ ኣለና ዶናልድ ትራምፕ ነዚ ጉዳይ እዚ ዝመፅእ ዘሎ ኣዋርሕ ኣብዚ ጉዳይ እዚ ሸንኮልል ክብል ማለት እዩ መዓት ድራማታት ክህልዎ እዩ እዚ እንታይ ይፈጥረልና ኣሎ እስቲ ንሕና ኣብ ቅድሚት ንሪኦ ዘለና ኢትዮጵያ ኩናት ክጅምር ዕግርግር ክጅምር ትፍትን ኣላ ክንብል ከለና መንግስቲ ኣሜሪካ ኣከመይ ዝበለ ክርፍስ ኣትዩ ከም ዘሎን ኣብ ከምዚ ኩነታት ከሎ ንናይ ኣቢ ዕንደራ ብገንዘብ ይኹን ብባጀት ብዝኾነ ይኹን መንገዲ ደገፍ ክበሉ ዝኽእል ስለዘየለ ምናልባቶም በዓል ኢማራት ገለመለ ነዚ ሓጓፍ ተጠቒሞም ገለ ክገብሩ እዮም ኤርትራ ግን ንዝመፃ ብድሆ ንኽትምክት ዝበለፀ ዕድል ኣለዋ ዝበለፀ ኣማራጭ ኣለዋ ክንብል ኢና ንዶናልድ ትራምፕ ንሽተ ንስማዕ እዩ So they're taking a risk by having a shutdown because of the shutdown, we can do things medically and other ways, including benefits. We can cut large numbers of people. We don't want to do that, but we don't want fraud, waste, and abuse. Well, as the Senate failed to reach an agreement, the Republican Majority Leader John Thune and Democrat Leader Chuck Schumer blamed each other for the impasse. This is ready to pass right now. This keeps ብሓፈሻ ከም ንሪኦ ዘለና ኣብ መንጎቶም ክልቲኡ ሳይድ ናይቲ መንግስቲ ዘሎ ፍልልይ ዓብ ስለ ዝኾነ ብቐሊሉ ሕጂ ክረዳድኡ እዮም ኣብ ሓደ ንክልቲኦም ከረዳድእ ዝኽእል ነጥቢ ክዓልቡ ይኽእሉ እዮም ኢልካ ዝሕሰብ ኣይኮነን ውፅኢት ናቱ ድማ ዝመፅእ ዘሎ ኣይደኖ ሶምናዲ ኣዋርሕ ኣብ ኣሜሪካ እቲ ፖለቲካዊ ድራማ እናቐፀለ ክኸይድ እዩ እዚ ድማ ከም ኤርትራ ዝኣመሰለ ሃገር ብኣሜሪካ ኩሉ ግዜ ሕማቕ ዘጋጥሞ ዝነበረ ወይ እውን ገለ ካብኡ እውን ክዕርፍ እዩ ምክንያቱ ዘበነ ዶናልድ ትራምፕ ኣነ ዝፈትዎ ድራማ ስለ ዘለዎ እቲ ፖለቲካ እቲ ፅቡቕ ነገር እንታይ እዩ ኣብ መወዳእታ ክረዳድኡ እዮም ሓደ ነቲ ሓደ ሕድገታት ገይሩ ክረዳድኡ እዮም but they are losing time ግዜ ይኽሰር ስለ ዘሎ ንናቶም መርገፂ ንክሕይሉ ክኸዱን እዮም ገሊኦም ሽዑ ሕድገታት ክገብሩ ክጅምሩ እዮም ኩሉ ብኩሉ መንገዲ ክንሪኦ ከለና ግን ነቲ ኣብ ከባቢና ዘሎ ፖለቲካ ናይ ኣሜሪካ ቀጥታዊ ተሳትፎ ዘለወሉ ኩነታት ኣዝዩ ዝረሓቐ እዩ ምናልባት ኣሜሪካ ክትሳተፍ ተኮይና ኣብ ጉዳይ ናይ ቀይ ባሕሪ ምስ ሑቲ ወይ ገለ እንተደይ ኮይኑ ነዚ ኣብ ዝብሎ ዘሎ ወይ ዝሓስቦ ዘሎ ድራማታት ንዑ ኣኮሞዴት ክገብረሉ ትኽእል ሸውሃት ይኹን ድሌት ይኹን ባህጊ የብላን እዚ በቲ ሓደ ክንከይድ ከለና ናብ ቻይና ገፅና ናብ ራሽያ ገፅና ክንቅይሮ ከለና እቲ ዜና እንታይ ይካየድ ኣሎ ድማ ንስማዕ እዚ Germany, a Chinese-born man has been found guilty of spying for Beijing while working as an aide to a far-right German lawmaker. The court found the defendant, Jian Guo, used his job to gain sensitive information. His former boss, Maximilian Krah from the Alternative for Germany, is also under investigation on suspicion of taking bribes from Chinese companies. Krah denies any wrongdoing, calling the allegations politically motivated, but the case has caused a political scandal in Germany. This is the man prosecutors say led a double life. እዚ ንሪኦ ዘለና ድማ ኣብ ጀርመን ሓደ ፋር ራይት ዝበሃል ፓርቲ ኣሎ እቲ ጫፍ የማን ዝበሃል ወይ እውን እቶም ኤኤፍዲ ዝበሃሉ ንዓታቶም ደይ መደይ ተባሂሉ ዝተገበረ ድራማ እዩ ዝብል ወገን ኣሎ ግን ብሓፈሻ ናይ ቻይና ስለያ ምዝ ፖለቲካዊ ፓርቲ ናይ ጀርመን ኮይኑ ንኤውሮጳ ሕብረት ይኹን ንጀርመን እናሰለየ ሓበሬታ ንመንግስቲ ቻይና ዝህብ ዝነበረ ሰብ እዩ ስለዚ ፖለቲካል ኤስፒዮናጅ ወይ እውን ከም ስለያዊ ሓበሬታ ንቻይና ዝህብ ዝነበረ ሰብ ተታሒዙ ብምባል እዮም ዝዛረቡ ዘለው እዚ ድማ ከም ሓደ ምክንያት ተጠቂሞም ነቲ ኤኤፍዲ ዝበሃል ፓርቲ ንምእጋዱ ንምዕፃው ወይ እውን ንጠጠው ንምባሉ ዝግበር ዘሎ ስጉምቲ ምዃኑ ዝንገር ዘሎ ነፍሱ ዝኸኣለ ኣብቲ ፖለቲካ ናይ ጀርመን ብዙሕ ፀገም ዝፈጥር ዘሎ ኣርእስቲ እዩ ምስ ቻይና ዘለዎም ኩነታት እውን መሊሱ ዘጓሃህር ኩነታት እዩ ንስማዕ የስ The Chinese-born Jian Ji was a parliamentary researcher, but by night he was sending secrets to Chinese spies. From the view of the Public Prosecutor's Office, the case is an example of China's extensive interest in spying on the political, military and economic interests of Germany. We therefore consider the case to be particularly serious. Ji is accused of working as a foreign agent since 2002. In 2015, while running an export-import company, he ሕጂ እንታይ እዩ እዚ ቻይና ሲ ኣብ ፖለቲካ ናይ ጀርመን ውሽጢ ኣትያ ንኽትፈልጦስ እንታይ ምክንያት ክህልዋ ይኽእል what kind of incentive እንታይ ክፈጥረሎም ይኽእል ፖለቲካ ናይ ጀርመን ኣብ ውሽጢ ኣትያ ንክትስልዮ ዘሎ ኩነታት ኣሚን ከም መንግስቲ የብሎምን ክንብል ኣይንኽእል ኢና ግን it's just
another form of escalation እቲ ዘሎ ወጥሪ ኣብ መንጎ ኤውሮጳዊ ሕብረት ብፍላይ ንኣሜሪካ ንምሕጓዝ ዝኽየድ ዘሎ ከምቲ ምስ ራሻ ዝነበረ ዝምድና ናይ ኤውሮጳ ናይ ራሻ ንምብታኽ ዝተወስደ ስጉምቲ ዶናልድ ትራምፕ ድማ ባዕሉ ዝገለጾ ነቲ ፓይፕላይን ኖርድ ስትሪም ፓይፕላይን ዝበሃል ንዑ ባዕልናይና ሃሪምናዮ ምክንያቱ ኤውሮጳውያን ነቲ ዘለዎ ምስ ራሻ ርክብ ጠጠው ከብልዎ ስለ ዘይከኣል ብምባል ዝተኣመኖ ኣብዚ ድማ ንሪኦ ኣለና ምስ ቻይና ፍሉይ ይርክብ ነይሩ ንዑ ድማ ንዑ ንምቁፃይ ነዚ ከም ምክንያት ተጠቂምካ ድማ ነቲ ሓያል እናኾነ ዝመፅእ ዘሎ ፓርቲ ናይ AFD ንምውጋዱ ዝግበር ዘሎ ጉያ ዝመስል ናልባት ሓቅነት ክህልዎ ይኽእል ግን ዝመስል ኣካይዳ ምክንያቱ ተደጋጋሚ እቲ የማናይ ክንፊ ዝበሃል ዘሎ ብዙሕ ህዝቢ ይዓስሎ ስለ ዘሎ ኣብዚያ ሕጂ ደረጃ ድማ ቀዳማይ ፓርቲ ኮይኑ ስለ ዘሎ እቲ ንዑ ስዒሩ ኣብ ዝሓለፈ ፕሬዝደንታዊ ምርጫ ወይ እውን እቲ ናይ ቻንስለር ምርጫ CDU ዝበሃል ወይ ከዓ ሰንትራል ራይት ዝበሃል ዝነበረ ንሱ እናወደቀ ይኸይድ ስለ ዘሎ ህዝቢ ድማ ናብቲ AFD ኣልተርናቲቭ ፎር ዶይችላንድ ዝበሃል እናተፀግዐ ይኸይድ ስለ ዘሎ ነቲ ፓርቲ እቲ ንምእጋዱ ባንክ ገብሮ ወይ ክዓፅዎ ይደልዩ ስለ ዘሎ ምናልባት ምክንያት ክኾኖም ይኽእል እዩ እንተ ቻይና ኣብቲ ናቶም ድራማ ስለዘየላ ትገብሮ ዘላ ስምዑ ናይ ቻይና ፍልይ ዝበለ ኩሉ ግዜ Imagine a shield that covers not just a city or a country, but the entire planet. A network so vast, it can detect missiles mid-flight from thousands of kilometers away. I know it sounds like a sci-fi dream, but China says it has the prototype similar to the Golden Dome of the United States. And the name can be misleading. It makes you picture a literal dome floating in the sky. That's not what the Golden Dome is. It is a high-tech, distributed early warning system. It is designed to detect, track, and analyze threats in real time. So what will it look like? And will it actually work? Our next report. እንታይ ቻይና እንታይ መስሪቶም እንታይ ምሂዞም ብዛዕባ ቻይና ዜና ኣብዚ እዋን እዚ እንታይ ምሂዞም እዩ እቲ ፀገማት ካብ ኣሜሪካ ክመፅእ ዝኽእል ካብ ኤውሮጳ ክመፅእ ዝኽእል ኩሉ እቲ ነገራት እናረኣዩ ኣብ ኩናት ስለ ዘየለዎ ሓንጎሎም ኣብ ፈጠራውነትን ኢኖቬሽንን ክሬቲቪቲን ስለ ዘሎ መዓልታዊ ቻይና እንታይ ምሂዞም ጥራይ ዘሎ ዜና ሕጂ ድማ እንታይ ምሂዞም ቻይናስ ጎልደን ዶም እንታይ ማለት እዩ እዚ ዝኾነ ይኹን መጥቃዕቲ ካብ ዝኾነ ይኹን ጫፍ ናይ ዓለም ንኽመፅኦም ዝኽእል ኣብ ሰማይ ከሎ ቀልጢፉ ፈሊጡ ነቲ ሓበሬታ ነቲ ምክልኻል ናይ ቻይና ዝህቦ እንታይ እዚ ሲስተም እዚ ኣብ እስራኤል ኣይሮንዶም ዝበሃል ኣሎ ናይ ቻይና ግን ኣፀቢቑ ካብኡ ዝዓብን ምዕቡል ምዃኑን እዩ ዝንገር ዘሎ እሱ ድማ እንታይ እዩ ንብሙሉእ እቲ ስፔስ ሳተላይት ናቶም ብመራኸብ ናቶም ብቴሌፎን ናቶም ኩሉ ዘሎ ዴታ ኣኪቡ ዝኾነ ይኹን ምንቅስቃስ ናይ ዓለም ኣብ ሓደ ዓቢይ ዴታ ኣኪቡ ንቻይና ክመፃ ዝኽእል ዝኾነ ይኹን መጥቃዕቲ ቀልጢፉ ዘንብብ እሞ ቀልጢፉ ውሳነ ኣብ ሪል ታይም ነቲ ምክልኻል ናይቲ ሃገር ሂቡ ዘድሊ ግብረ መልሲ ንክገብር ንክዳሎ ዝገብሮ ኢና ንርኢ ዘለና እዚ ድማ ነዚ ስለ ዝሰምዐ ይመስለኒ ዶናልድ ትራምፕ ጎልደን ሺልድ ድዩ ወላ ገለ ሺልድ ዝብል ኣብ ኣሜሪካ ከተኣታቱ ናይ ክንደይ ቢልዮናት ፕሮጀክት ኣበጊሱ ከም ዘሎ እዩ ዝንገር ዘሎ ለምሄር ይጠሊ ረቤት ቁርብ ንስማዕ sea, air, and space. Satellites, ocean buoys, radars, aircraft, even ground sensors, all feeding data into one massive platform. The goal? To track not just a single rogue missile, but 1,000 launches at once, from anywhere on Earth. In plain terms, if someone fires at China, the Golden Dome wants to know instantly. Here's the twist. The dome isn't just about more satellites or radars. The real breakthrough is data. ዓለምና ካብ ግዜ ናብ ግዜ ዘይተኣማምና ኾነ ስለትኸይ ዘላ ነብስኻ ንምክልኻል ዝግበር ስጉምቲ ኩሉ ቅቡልና ኾነ ይመፅእ ዘሎ ቻይና ድማ ምስ ዘለዎ ናይ ቴክኖሎጂካዊ ፀብለልትነት ኣብዚ እዋን እዚ ዳርጋ መዓልታዊ ሓድሽ ፈጠራውነት ንኣሜሪካ ድቃስ ዝኸልእ ናይ ግዜ ሕቶ እዩ ኣሜሪካ ድማ ትፈልጥ ኣላ ኣብዚ ሓፂር ግዜ ገለ ክትገብራ እንተዘይክኢላ ንቻይና ቻይና ክትቅድማ ጥራይ ዘይኮነስ ኣፀቢቓ ገዲፋታ ክትከይድ እያ እዚ ኣብ ወታደራዊ ምንቅስቃሳት ናይ ቻይና ጥራይና ንርኢ ዘለና ወታደራዊ ኩነታት ከም ድሌትኩም ክትወዝዎ ትኽእሉ ኣብ ሲቪላዊ ዘሎ ምዕባለታት ናይ ቻይና እንተሪኢና ግን ካላርስቲ እዩ እዚ ናይ ወታደራዊ ቴክኖሎጂካዊ ጉያ ክኸውን ከሎ ለንቀነ ካብ ቻይና ዝወፅእ ሓበሬታ ድማ ዝትሪእዎ ዘለኹም እዮም ኣብ ዓለም ዝነውሐ ቢንቶ ሰምዑ ኣሎ ስምዕዎ Grand Canyon Bridge in Guizhou Province, soaring 625 meters above the river. To give you perspective, that's almost 9 times taller than the Golden Gate Bridge in San Francisco. It took 3 years to build, and what's amazing is that this bridge has turned what used to be a 2-hour journey across the canyon into just 2 minutes. Imagine that, 2 hours cut down to 2 minutes. But it's not just about transport. This megastructure is also an experience. The bridge has achieved multiple technological breakthroughs in its
እጅንታይና ንርኢ ዘለና እዚ ቢንቶ እዚ ኣብ ዓለምና ዝነውሐ ቢንቶ እዩ እዚ ኸዓ ናይ 2 ሰዓት ዝነበረ ጉዕዞ ናብ ክንደይ ቀይርዎ ኣሎ ናብ 2 ደቂቕ 2 ሰዓት ክትከዶ ዝወስደልካ ዝነበረ ኣብ 2 ደቂቕ ቀይራቶ ምክንያቱ ኣመና ክቡር ካብ መሬት ድማ ዳርጋ ፍርቂ ኪሎሜትር 600 ሜትር ልዕልዩ ርሕቀት ዘለዎ ካብ መሬት ሓፊሉ ኣብ ፈፂንካ ዘይሕሰብ ቦታ እዮም ሰሪሖሞ ዘለው ኣብ ዓለምና ድማ ፍሉይ ዝኾነ ብሪጅ ወይ እውን ቢንቶ ተባሂሉ ተገሊጹ ነዚ ጥራይ ንኽሰርሑ ኣብ ዓለምና ብዙሕ ሓድሽ ኢኖቬሽንስ ሓድሽ ነገራት ሓድሽ ቴክኖሎጂ ሓድሽ መንገዲ ክፈጥሩ ከም ዝመረፁ 625 ሜትሮ ካብ መሬት ርሕቀት ዘለዎ ቢንቶ ነቲ ናይ ኣሜሪካ ዝዓበየ ዝበሃል ጎልደን ብሪጅ ናይ ሳን ፍራንሲስኮ 9 እፅፍናቱ ይኸውን እዚ ማለት እዩ እንታይ ማለት እዩ ቻይና ኣብ ካልእ ዓለም እዮም ዝነብሩ ዘለዉ ቴክኖሎጂ ናይ ቻይና ካልእ ኣርስቲ እዩ ብዛዕባኡ ክንዛረባ ይንኽእል ኢና ዴር ወይ ኣድቫንስድ ማለት ዛዕባ ቻይና ብዛዕባ ቴክኖሎጂ ጥራይ ተዛሪብካ ዝውዳእ ኣይኮነን I have so many resources እቲ ቴክኖሎጂ ናይ ቻይና ከመይ ይኸይድ ከም ዘሎ ንክትዛረበልካ ማን ከቢድ I'm really sorry it's too much እቲ ቴክኖሎጂ ናቶም ኣበይ በፂሑ ከም ዘሎ እዚ ድማ እንታይ ዘርእየካ ቻይና ኣብ ከመይ ዓለም ከም ዘላ ኣሜሪካ ግን ኣብ ኩናት ንቬኔዙዌላ ሃረብኩ ንኢራን ደብደብኩ ንኤሮፓ ከም ዝገበርኩ ናብ ቀርኒ ኣፍሪካ ከም ዝገበርኩ ኣብ ዕግርግርን ሸንኮለልን መንግስቲ ናቶም ድማ ባጀቱ ክሰማማዕ ስለዘይከኣለ ይዕፆ ቻይና ድማ ናይ ዝመፅእ ዘሎ 10 ዓመትን 20 ዓመትን ፕላን ጌራ ትሰርሕ ምናልባት ናይ ቢንቶ እንታይ የገድሰና ትብሉ ትህሉ ኢኹም ንዓኻ ወይ ኣብ ኢድካ ክበፅሕ ዝኽእል ቴክኖሎጂ ኣብ ቻይና እንታይ ይመስል ከም ዘሎ ነዚያ ጥራይ ክበኩም እየ ድሕሪ ክሓልፍ እየ ቻው ነዚያ ጥራይ ስምዖ American tech giants release the same phone again, just with a new number slapped on the front. Meanwhile, Huawei is busy reinventing what a smartphone can even be. This is the brand new Huawei Mate XTS Faithful National, a device that folds not once, not twice, but 3 times, turning ትሪዎ ዘለኹም ድማ Huawei ዝበሃል ካምፓኒ ለንቀነ ኣፕል ናይ ኣሜሪካ አይፎን 17 ሓዳሽ ሞዴል ናብ ዕዳጋ ቀሪብሎ ካብ 16 ብምንታይ ትፍለ እንተይለምኩም ካ ማለት ክሽገሩ ይኹም መልሲ ንኽትቡኒ ቢኮዝ ዝሓለፈ 5 ዓመት ኣፕል ምዝ ኩሉ ትሪልዮናት ገንዘብ እናሃለዋ ዘድ ፍሉይ ነገር ክትፈጥር ኣይከኣለትን ኣብ 2011 ኣቢሉ ስቲቭ ጆብስ ዝሃቦም ኮንሰፕት ንዓከ ፀባብቆ እዮም ዘለው ዝኩሉ ገንዘብ ናኣተው ሓድሽ ነገር ክፈጥሩ ይከኣሉን እቲ ምክንያት ድማ ከመይ ጌርካ መክሰብ ዘለዎ ቢዝነስ ገዲፍካ ሓድሽ ነገር ትፈጥር ይኮይንዎም ዘሎ ብግምጣሉ ናይ ቻይና ህዋዌይ ድማ ነታ ቴሌፎን ናብ ላፕቶፕ ቀይሮም ኣለው ሙሉእ ብሙሉእ ዋጋ ምስታ ናይ ኣሜሪካ ቴሌፎን ዝወዳደር ክኸውን ከሎ እታ ቴሌፎን ግን ካብ ቴሌፎን ናብ መኪና ሰጊሮም ረእይዎ ናይ ቴሌፎን ካምፓኒ ዝነበረ ካብ እታ መኪና ናይ ህዋዌያ እታ ቴሌፎን ናቶም እያ ኣበይ ደይበፅሑ ናይ ሳተላይት ናይ ገለ ሓደ ካምፓኒ እዚ ኣብ ኣሜሪካ ግን ነታ ቴሌፎን ካብታ ቴሌፎን ሄድፎን ሰዓት ኣብኡ ጥራይ ኣብ ኮምፒውተር ጥራይ ዕግሽግሽ ዝብል ካምፓኒ ካ ትሪ ውፅኢት ናቱ ድማ ቴክኖሎጂ ድሩት ዝኾነ ቴክኖሎጂ ጥራይና ንርኢ ዘለና ሶሪ ኣገንስ ናይ ኣፕል ወይ ገለ ይኮንኩን ግን ሪያሊቲ እዚ But a hair clip with Bitcoin. Today we're buying things with Bitcoin. And Nike shirt for $0. እዚኣ ትሪእዋ ዘለኹም ጋል ካበያ መፅያ ኣብ ስዊድን ከይዳ ገንዘብ ከይተጠቀመት ናይ ስዊድን ገንዘብ ከይተጠቀመት ብምንታይ ትጥቀማላ ቢትኮይን ጌራ ዕዳጋ እናኸደት ብቢትኮይን ትገዛኣላ ክዳን ይኹን ገለ እዚ ከዓ እቲ ናይ ክሪፕቶ ወይ ካብ ቢትኮይን ኣብ ሜይንስትሪም ዝኣትወሉ ዘሎ እዩ ከይዳ ካብቲ ድኳን ንሓንቲ ማልያ ብ0.0003 ገዚኦ እዮ ትብላላ ኣከፋፍላ ኣለዎ እዚ ከዓ እንታይ ዘርእየካ ዘሎ እቲ ናይ ዓለምና ሲስተም ብቢትኮይን ክትከፍል ከላ እንታይ ዘጋጥም ትፈልጡ ዶ ባንኪ የለ ገለ የለ መንጎ እቲ ዝቕበል ዘሎ ትካልን እታ ትኸፍል ዘላን ክልቲኦም እዮም ገንዘብ ልክዕ ገንዘብ ካብ ሓደ ናብ ሓደ ኣብኣ ከላያ ትሰጋገር ስለዚ እቲ ፍልልይ ነቲ ኣብ መንጎ ዘለው ነዚ ትካል ናተይ ነዚ ኮርስ ናተይ ክትገዝኡ ከለኹም ማዓድዮም ዘሎ ኣብ መንጎ ሓደ ገለ ይቆርፅ ሓደ ገለ ይቆርፅ ኣብ ቢትኮይን ክኸውን ከሎ ግን ከፋልን ሸያጥን ገዛእን ክልቲኦም ኣብ ናሕድሕዶም ጥራይ መንግስቲ የለ መንጎ ገለ የለ ስለዚ this is an amazing development ክሪፕቶ ድማ ወይ እውን እቲ ማርኬት ድማ ከም ትሪእዎ ዘለኹም ክሳዕ ክንደይ ንላዕሊ ገፁ መፅኡ ኣሎ ተጠቐምሉ እዚ ግዜ እዚ after 5 years ድሕሪ 5 ዓመት ዘይትገብርዎ ነዚ ምክሪ ዝበኩም ተደይ ተጠቂምኩምሉ ክትሓዝኑ ኢኹም I'm sure for that ክትሓዝኑ ምዃንኩም ይፈልጥ እየ ካብ ብሕጂ ከይሓዘንኩም ከለኹም ዘደሊ ስጉም ትግበሩ እናበልኩም ሕጂ ናብቲ ናይ ዞባና ክምለስ ኢና let's go on the escalating crisis in Ethiopia's Amhara region and its broader national implications. What we are witnessing is not just another local conflict, but a struggle with roots in political mistrust, economic collapse, and deepening social divides. Recent reports confirm that the Amhara Fano National Force has achieved significant strategic victories.
Fighters have advanced rapidly, surrounding the vital city of Oldia and placing it under siege. This is not an isolated event. Town after town around Woldia, including Mursa, Kobo, and other smaller communities, has fallen under Fano's control. እዚ ትሰምዑ ዘለኹም ሓደ ኣገዳሲ ባለታት ካብ ክልል ኣምሓራ ዝመጽእ ዘሎ እዩ። ወሎ ጤና ጣቢያ ላይ በፈጸመው የድሮን ጥቃት 4 ሰላማዊ ሰዎች መገደላቸውን ቢቢሲ አጋለጠ። በአማራ ክልል ሰሜን ወሎ ዞን ጉባላፍቶ ወረዳ ቅዳሜ መስከረም 17 2018 ዓ.ም ጤና ጣቢያ ላይ በመፈጸም ላይ ማረፉን ፍንዳታውን ሰምተው በፍጥነት አካባቢው ላይ መድረሳቸውን የተናገሩ ሌላ የዓይን እማኝ ጤና ጣቢያ ውስጥ የነበረ ቤተሰብ አባላቸው ከጥቃቱ እዚ ንሪኦ ዘለና ኩናት ምስ ኣንጻር ኣቢ ዝግበር ዘሎ ኩናት ብዝለዓለ መልክዕ ይቕፅል ከም ዘሎን ኣብይ ኣሕመድ ድማ ኩሉ ዝከኣሎ ኩሉ ዝፈተኖ እናፈሸሎ ይኸይድ ከም ዘሎን ብግምጣሉ እቲ ናይ ፋኖ ድፍኢት ሓይሊ እና ካብ ግዜ ናብ ግዜ እናሓየለ ንኢትዮጵያ ንኣቢ ንጀነራላቱ ደሰንበደ ምዕባለ ድማ ይኮይኑ ዘሎ ምክንያቱ ከመይ ገይሩ ሓደ ትማሊ ሚሊሻ ወላ ሓንቲ ኣቃውማን ሓይልን ተመክሮ ናይ ኩናት ዘይነበሮ ኣብ ከምዚ ደረጃ ንሃገራዊ ሰራዊት ደሞዝተኛ ሰራዊት ብእስራኤል ዶ ብጅንዕፍሪት ዶ ይዕለም ኣሎ ድሮናትን ሓይሊ ኣየርን ኣለዎ እናተባሃለ ዝፍከረሉ ዝነበረ ኣብ ሓፂር ግዜ ከምዚ ዓይነት ዕንወት ክፈጥረሉ ዝኽኣለ ልዕሊ ኩሉ ድማ ኣብ ናይ ፋኖ ገስጋስ ዝፈጥሮ ዘሎ ነቶም ካልኦት ዕጡቃት ጉጅለታት ዝቦም ዘሎ ሞራል ናበይ ገፁ ይኸይድ ከም ዘሎ ካብዚ ተበጊሱ እቲ ናይ ኣብ ጭንቀት ቅድሚ ሕጂ ኮለገይና እዚ ኩናት እዚ ከጋጠመ ከሎ ኣውያ ጀሚሩ ዝነበረ ካብዚ ዝብገስ ፍረስ አሁን ለምንባላው መባላት ሁሉ ምክንያት የሆኑ መሪዎች ደግሞ አሏቸው። መዘንጋት ደግሞ የለብን። ሸኔ ያግዛሉ፣ ቲፒኤልኤፍ ያግዛሉ፣ ፋኖ ያግዛሉ። መሸወድ አያስፈልግም። አሁን ኢትዮጵያ ካልተባላች በስተቀረ አንድ ከሆነች ወደኛ ትዞራለች ብሎ የሚያስቡ ሰዎች አሉበት። ግን ወንድሞቻችን ናቸው። ጠይቀናቸዋል። እኛ እንዴት ነው በአንድ ጊዜ ሸኔን፣ በአንድ ጊዜ ፋኖን፣ በአንድ ጊዜ ቲፒኤልኤፍን ሁለት የማይፈላለጉ ኃይሎች የምታግዙ? ለነሱ ዋና ግብ ኢትዮጵያ ሰላም የሚባል እዚ ትሪእዎ ዘለኹም ድማ ናይ ዓቕሊ ፅበት ኩነታትን ዘረባን ኢና ንሰምዕ ዘለና ስለምንታይ ከምኡ ዝብል ዘሎ እንድሕር ኢልና ድማ ብግምጣል እያ እታ መልሲ እንድሕር እዚ ኩነታት ዘጋጥም ኣሎ ሸኔ ፋኖ ከምኡ ድማ ናይ ህወሓት እንድሕር ወሲድካ ንዓና ንምፍርራስ ንኩሉ ሓይሊ ዝድግፍ ዘሎ ኣብ ቅድሚት ድራናዮ ነቲ ልኡላውነት ናይ ኤርትራ ክንጥሕስ ኢና ክብሉ ከለዉ ዝጥቀምሉ ዘለዉ ስነ መግበት ካብ ፕራይም ሚኒስተር ናቶም ዝመፅእ ሓሳብ እዩ። ስለዚ ንሪኦ ዘለና ኩነታት ብግምጣሉ ክሓትት እዩ ዝግባእ ኣብይ ኣሕመድ ከመይ ገይሩ ኩሎም ዞም ዕጡቃት ጉጅለ ንሓትሕዶም ፈፂሞም ኣብ ጣውላ ኮፍ ክብሉ ዘይክእሉ ቀዳሚ እዩ ሎሚ ኣብ ሶሻል ሚድያ ብሓደ ኮይኖም ዲቤት ክገብሩ ንሪኦም ኣለና። ኣንጻር ኣቢ ሓደ ዓይነት ኣሰላልፋ ፖለቲካ ይኮነ ወታደራዊ ዓይኒ ዝረአ ዘሎ ኩነታት እዩ። እቲ ሕቶ ኣብይ ኣሕመድን ካድረታቱን ጀነራላቱን ክሓትዎ ዝግባእ ሸኔ ፋኖ ከምኡ ድማ ህወሓት ብሓደ ክስለፉ ዝኽኣሉ ስለምንታይ እዩ? ስለምንታይ ምስ ኤርትራ ክሰርሑ ክኢሎም ዘይኮነሲ ስለምንታይ ብሓደ ኮይኖም ንኤርትራ ክሓቱ ይኽእሉ ንዝብል ሕቶ መልሲ ሓደ እዩ። ኤርትራ ንኢትዮጵያ ኣብ ኢትዮጵያ ዝኾነ ይኹን ትደልዮ ረብሓ ስለ ዘይብላ እቲ ኣብይ ኣሕመድ ዝገብሮ ዘሎ ዕንደራ ናብ ኤርትራ እንታይ ይፈጥረሎም ኣሎ ንዓታቶም? ሄይ መንግስቲ ኤርትራ ንስኻ ካብዚ ዝመፀካ ዘሎ ፀላኢ ኣብይ ኣሕመድ ክወረካ ይብላ ኣሎ። ንሕና ድማ ንኣብይ ኣሕመድ ክንኣልዮ ኢና ንደሊ ዘለና ናብ ኤርትራ ድማ ድሌት የብልና ባህጊ የብልና። ስለዚ ስለምንታይ ምሳና ዘይትሰርሕ እንድሕር ኢሎሞ እንታይ ክብሎም? ያ ሹር ምክንያቱ ኩሎም ዞም ሓይልታት እዚኣቶም ኣጀንዳ ናቶም ፅባሕ ንጎ እንታይ ዝገይርዋኖም ንፈልጦ ኢና። ግን ኣብዚ ሕጂ ዕላሞም ኣብይ ኣሕመድ እዩ ብስርዓት ናይ ኣብይ ኣሕመድ ንምፍራስ እዩ። ኣብይ ኣሕመድ ድማ ኩናት ናብ ኤርትራ ክገብር ይብላ ኣሎ። ስለዚ ወላ እኳ ዝተጨበጠ ምስ ኤርትራ ከም ዝሰርሑ ዝኾነ ይኹን ጭብጢ እንተዘይብሉ እቲ ምክንያት ግን ርዱእ ነገር እዩ። ንሳቶም ድማ ብየማንን ፀጋምን ዝዛረብዎ ዘለው እዩ። ኣወል ስዒድ ድማ ፅቡቅ ገይሩ ከም በድብዶም ስለ ዝቐነየ ድሮ እቲ ዘረባ ናቶም ካበይ ናበይ ይላኻዕ ከም ዘሎ ምግንዛብ የድሊ። ኣብይ ኣሕመድ ኣብዚ እዋን እዚ ድሮናት ገይሩ ሰብ ይቀትል ከም ዘሎ እዩ ዝንገር። Has intensified, with drone warfare becoming a central and highly controversial tactic. We're seeing a pattern of strikes reported not just against combatant positions, but in urban and civilian settings. The specifics are deeply concerning. Reports from locations like Wolo Zone and Guba Lafto describe consecutive days of aerial attacks. One of the most tragic incidents appears to be a strike on a health facility in the town of Sirinka. Accounts suggest the facility was severely damaged, with casualties included that this is a formal process, a request. ከም ንሪኦ ዘለና ኣብይ ኣሕመድ ብድሮናት ገይሩ ንህዝቢ ንሲቪላዊ መዓላታትን ኮላይ ሕክምናታት ይሃርም ከም ዘሎ እዩ ዝንገር። እዚ ኸ እንታይ ዘርኢ ናይ ዓቕሊ ፅበት እዚ ኩሉ ድሮን ኣለነ ዶ ቴክኖሎጂ ዓጢቕና ዶ ምዕቡል ዘበን በፂሕና ዶ ዝበሃል ዝነበረ
ናይ ሓሶት ድሮና ምዃኑ ኣብዚ ሕጂ ንሪኦ ዘለና ኩነታት እዩ ሲሪየስ ዝኾነ ወታደራዊ ውድቀት ከጋጥሞ ከሎ ብድሮናት ናቱ ገይሩ ክቋፅሮ ዝኽኣለ ኩናት ከም ዘየለን ኣብ ባይታ ብግምጣሉ እቲ ዝኸዶ ዘሎ መንገዲ ካብ ግዜ ናብ ግዜ ስዕረት ከምፃሉ ውድቀት ከምፃሉ እምበር ፍሉይ ወታደራዊ ዓወት ከምፃሉ ኣይረኣናን ኣለና ስለዚ at the end of the day they can talk all day and night ሙሉ መዓልቲ ሙሉ ለይቲ ክዛረቡ ይኽእሉ እዮም ኣብ ባይታ ዝመፅእ ዘሎ ነገር ግን ውድቀት ናቶም ጥራይና ንርኢ ዘለና ንቐፅል ባለፈውም ነግሬያለሁ በዋናነት እነ ምሬ ወዳጆ የተንቀሳቀሱት በህወሓትና በሻዕቢያ ነው እስከ ቆስለው ሆስፒታል የሚታከሙበት ድረስ የሆስፒታሉ መረጃ አለኝ መቀሌ ውስጥ የትኛው ሆስፒታል የታከሙ እንደሆነ አንዳንዶቹ ከቆሰሉ በኋላ የሚሄዱበትን ሆስፒታል ጭምር ማለት የወታደራዊ እዚ እጅ ዘረባ ናቶም ብዙሕ ነገር እንዲሁ ህወሓት ይድግፎም ኣሎ ንዝብል ስነ መጎት ንክሕግዙ ዝገብርዎ ዘለው እዩ But at the end of the day ተመልእኽቲ ናይ ኣወል ስዕድ እናበፅሖም እዚ ዝስማዕ ዘሎ እንዳለው ሉዓላዊነት የኤርትራ ሉዓላዊ ሀገር ናት እሱ ዩኤኢ እንደምትረዳው እነ ኢሳያስ ደግሞ የሚረዷቸው እነ ሳውዲ አሉ እነ ራሽያ አሉ ሌሎች ሀገሮች አሉ እነ ግብጽ አሉ ብቻውን አይደለም ሶማሌን ብትሆን ከኤርትራ ጎን ነው የምትቆመው ለምን ዛሬ ኤርትራን ከወረደ ነገ ሶማሌን አይለቃትም ጅቡቲን ብትሆን ከኤርትራ ጎን ነው የምትቆመው ለምን ዛሬ ኤርትራን ከወረደ ነገ ጅቡቲን አይለቃትም the same thing ሱዳን ስለዚህ የህልውና ጉዳይ ስለሆነ ነው ወጥተው እየተናገሩ ያሉት እነዚህ እንጂ ስለ ትግራይ ተመገደው ስለ አማራ ተቆርቆሯል ይህንን ጥምረት የፈጠረው ራሱ አብይ አህመድ ነው ተነግሮም ኣላ እቲ ኩነታት ከይተጀመረ ከሎ መዕለቢ ኢኹም ትፈልጡ ኣለኹም እዚ ትገትኸድዎ ዘለኹም ኩናት ናይ ኤርትራ ዲፕሎማቲካሊ ብኩሉ ሓገዝ ከም ትረክብ ኢኹም ትገብርዋ ዘለኹም እዚ ድማ ዕሸልነት ናይ ኣቢ ዝፈጥሮ ዘሎ ሓደጋ እያ ትብል ዘላ ምናልባት ኢማራት ክትሕግዘካ ኣብ ኣሚንካ ትኸይድ ከለኻ ናይ ኢማራት ሓገዝ ኢሚድየትሊ ንኤርትራ ብወገን ስዑድያ ድዩ ካልኦት ሓይልታት ንኤርትራ ሓገዝ ንኽትረክብ ዝገብሩ እዮም ግብፂ ይኹን ኢማራት ስዑድያ ንኤርትራ ንኽትሕግዝ ክገብርዋ እዮም እያ ትብል ዘላ ካብኡ ብምቕፃል ወላ እውን ንልኡላውነት ናይ ኤርትራ ክደፍር እንተጀሚሩ ኣብይ ኣሕመድ ብሃገር ደረጃ ጅቡቲ ኣብ ጎኒ ኤርትራ ትኸውን ሶማል ኣብ ጎኒ ኤርትራ ትኸውን ሱዳን ኣብ ጎኒ ኤርትራ ትኸውን ስለምንታይ ንኤርትራ ስለ ዝፈትው ይኮኑ እንታይ ደኣ ልኡላውነት ናይ ኤርትራ እንተደፊሩ እሞ ትምን ድሕሪ ኢሎም ፅባሕ ንጎ ልኡላውነቶም ክድፈር ከሎ ዝዛረበሎም ኣካል ክህሉ ይኮነን ጅቡቲ ምስ ፈረንሳይ ዝኩሉ ዲል ጌራቶ ዘላ እውን ውፅኢት ናይቲ ካብ ኢትዮጵያ ክመፆም ዝኽእል ፍርሂ እዩ ዝብል ስነ መጎት ኣምፂአልኩም ነይረ ካብ ስኮላርስ ስለዚ እቲ ኣብ ዝኸዶ ዘሎ መንገዲ ንኢትዮጵያ ንኣብን መመሊሱ ከም ዝዕገቱን ከም ኣብ መፃበቦ ከም ዝኣትውን ዝገብር እምበር መፍትሒ ክኾነላ ዝኽእል መንገዲ ወይ እውን ኣገባብ ወይ እውን ምርጫ ኣይኮነን ዝወስድ ዘሎ እዮም ዝብሉ ዘለው But at the end of the day ንሕና ኩሉ ግዜ ንብሎ ሓደ ነገር ኣሎ ኤርትራ ንዓቢ ዝመርሖ ዘሎ ሰራዊት ናይ ኢትዮጵያ በይና መኪታ ክስዕሮ ትኽእል ምዃና ኣንዳዕድዑ ኤርትራዊ ይፈልጥ እዩ ትዕቢት ስለ ዘድሊ ወይ እውን ኩናት ድልውነት ወይ እውን ብኩናት ፈኸራ ስለ ዘድሊ ይኮነን እንታይ ዳ ኤርትራ መጀመርያ ልኡላውነታ ንምኽባር ትኸዶ ኩናት ይኸውን እንተኮይኑ ከይከውን ሚኒስትሪ ጉዳያት ወፃኢ ናይ ኤርትራ ላዕልን ታሕትን ዲፕሎማሲ ዝገብሮ ዘሎ ንርኢ ኣለና ኤርትራ ኩናት ከም ዘይትደሊ ዘላ ብዝኾነ ይኹን መንገዲ ኩናት ክመፅእ ከም ዘይደልዩ ዘሎ ንዩኤን ይነግሩ ኣለዎ ንኩሉ ልቢ ዘለዎን ጠጠው ከብል ዝኽእል ሓይልን ይነግርዎ ኣለዉ ንኣሜሪካ እውን ነጊሮም ኣሎ ኤርትራ ናይ ኩናት ይኹን ናይ ካልእ ሸውሃት ከም ዘይብላ ግን እዚ ኮይኑ እንድሕሪ እቲ ኩናት ኣይተርፍን ይግድን ክንገብሮ ኢና ግድን ክበገስ እዩ ግድን ከም ዝኸውን እዩ ዝበሃል እንተኮይኑ ወል ኣነ ክብለኩም ኣይደልን እየ እቲ ምክንያት ኣወል ባዕሉ ነጊርዎም ኣሎ ምስ መጻኩ ንኹም ዝምልከቶ ኣካል ኩናት ይህሉ ዶ ኢለም ሰሓተትኮ ሰሓቕ እናሰዓሮ ምስ መን ኢሉኒ ምስ ብልጽግና ሓደ ኣበይ ክልተ ብኸመይ ሰለስተ ኣየኖት ሰራዊት ሒዝዩ ንውግእ ክወፍር እቲ ብሽም ኦሮሞማ ዝፅወት ዘሎ ናይ ሓዊ ፀወታ ቕሊብሉ ንሓፈሻው ፍታሕ ዝቃለስ ዘሎ ኦሮሞኸ ጉዳይትና ኣብይ ጉድጓድ ከእቱ 60 ኪሎ ሜትር ተሪፎ ዘሎ ፋኖኸ እዚ ናብ ዓሰብ ብግስግስ እንተ ነይሩ እቲ ሓመድ ቀላይ መሲልዎ ክሕምብስ ክዳኑ ዘውፅአ ጀልጋድ ሰራዊት ብርሃኑ ጁላ ፋኖ ኤፍ ተገይሩ ምስ ዓርሞሽሽ ኣፅዋሩ ኣታዊ ውሽጢ ሃገር እናገበሮ ይርከብ እዝስ ምስ ሻዕብያ ክዋጋእ ይሕሰብ ዲ ኮይኑ እዚ
ታሪኻውን ንሕንሕን በኣር ከምቲ ኩሉ ዝተጸበዮ ብትግራይን ኤርትራን ዘይኮነ ናብ ትግራይን ኤርትራን ጥይት ከይተኮሰ ብጽፊዒት ፋኖ ዝዛዘም ምዃኑ እዩ ከመይ ዶ ሓዝበል ልቡ ዝተሸድሐ ዕሸል በሻሻ ኤርትራን ፋኖ ዕጢቓትለይ ዓሊማትለይ ክብል ከሲሱሎ መልሰይ ድማ እንሆ እወ ዓሊምናዮምን ፈረቓን መን ኢሉና አብይ አሕመድ ሃገራዊ ሰራዊት የብለይን ትግራይ ድማ ይትመሕረንን ያሞ ወዳፌ በጃኻ ሓደ 10,000 ፋኖ ሰልጥነለይ ብዝበሎ መሰረት እዩ ኩን ኮይኑ እዚ ቲያትራዊ ፍጻሜ ድማ ብሳሕላዊ ቋንቋ ስርሒት ገረብ ባሕኽላ ይበሃል ወመዓስ ሰላማ أستاذ فرق مليون عطوق حزب محرقة له حزب قجام حزب قندر حزب تقراي وديو ناب إيرتراخ متس أزي خون دوز بالون كالقات كوينو نزي سقيرو ناب إيرترا متس يلو علاو بحر شعبي أخوررين تيلو أنا زبلوكم دما بجاهم أي تخلفوه بالعكس كينات كجمرات تبابعوه أبسالستي إذا مدك أسقول عمسي الوازو له 4 كيلو مقابرو تكون مو حمشاي كفال حمد دبع شلت بالمزعف كتتصحفوا إلو إذا زربازيا I think أول سعيد ناي تا زنت صارت فيديو ناتو زيا أبز حلفة زجبرة صمدو قطر 17 كوينات يلا مزبل عرسي استجبرت يا زيدما قلت زخونة زرباي توهيب وزلو نزخول حجز له كنتات سجيرو عبي أحمد كوينات نبير تراجسون تبجسو تانا مودا تحمد دبناتو أبو خد كون كم تخليهم by the way بزحات نجارات بزحات إثيوبياني نجروا اللويم جن تكونتات سمع إذن اللواديو زي سمعوا بزي خمان يربا هونو በሚያደራጁት የታጠቀ ኃይል ምርጫ መንግስት የሚቀየርበትን አማራጭ ሳይከተሉ በኃይል ፍላጎታቸውን ለማስፈጸም የሚያደርጉት እንቅስቃሴ አገር ከመበተን ውጪ የተረጋጋ ስርዓተ መንግስትና የተለየ ተአምር አያመጣም። የሀገር መንግስትን መፍረስ ውጤት ደግሞ በሶማሊያ በሊቢያና በየመን አይተነዋል። كم تريوم زلهم عند برهان جولان سراويتهم من تحجر كتفرس كم تخل يرني نفسهم ينقرم سلزلة يمثل تايمز بلو زلو already بحيلي سرعتنا مغيار مخانو تا أجندة بفانو بتقولين يعني بارحنا رومو بفانو كبر باب هو واحد زمتهم زلو good day نعتاتهم كاب سلطانو من مفنقال زغبر زلو منقسقاس مخانو نفسهم ينغرم አሎ እቲ ጉዳይ ድማ ናይ ግዜ ሕቶ ዳምበር ንሳቶም ክገብርዎ ዝኽእሉ ቅድሚ ሕጂ ክገብርዎ ዝፈተኑ ዘይገበርዎ ወይውን ክሳብ ሕጂ ዘይተጠቀሙሉ ፍሉይ ሓይሊ የብሎምን ሓይሎም እናደኸመ እናማህመነ እናቃሓመ ዝኸይድ ዘሎ ሓይሊ ኣብ ልዕሊ ምስ ምዃኑ ወሲድካ እዚ ኩሉ ዝገበርዎ ተሃዲድ ካብ ግዜ ናብ ግዜ ንፋኖ መመሊሱ ከም ዝሕይል ዝገበሮ እዩ ኣነ ዝገርመኒ ዘሎ እቲ ናይ ፋኖ سبد بعلم ديم تسنع وزلوت فيديوس ويس حق النت هلا ويا كمان نكردا يخبدنا له بيكاز معالتاوي سراويتنا يا ابي بخمس ملكعي كوس لنا زي شانك بس يجانا لك استرال تاع مرقس يجانا لك استرال تاع اجاكو كم نجري لنجري مرقس كم نريد لنا اتي فانو كم زغيرو معالتاوي سراويتنا يا ابي كمارق كله ابي احمد كن حدا معالتون زخونه نجر كرينا يكالن حج دما كي حفرو انت حزنا لنا يم زبلو زلو ناي شعبيا سراويت سراغولي 11 مكينا جغنوچو ነበልባሎቹ ምስራቅ አማራ ፋኖ ሚኒሊክ از حقኛ دسعر كل غزي انتايو ጭብጥ ሒዚ ዝቀርብ كم زغيرو دما فيديو قديحو من سعر كم زلو ينغركا كل غزي اب زخونه يكون كوينات حقኛን حساون بيني خاتفلطو اب كوينات حسوت نبوريو كل حيلي يحسي اب كوينات كابو نابو حقن حسوتن كتفلال اندعر دليقه ጭብጢ خاتدلي بጭብጢ غيرون كحسو زخل حيلو لو ግን انت وحده كم زتريو دلها فانو بتليفونو قديحو نتي سراويت نتي وتهدراو عقمنا ابي كفرس كله زمارخو اصوار زحزو مخايل زحزو تانكتات كريكا خلو then you really know اتكونتات انتاي كم زمسل نمغماتو اي شجركاني سلازي من يكتبايتا زعوزلو من يقد سعرزلو نختفلد قلل زباله يخونكا እዚ ድማ اتكونتات ናይ ابي احمد انتاي كم زمسل نريالنا برهان جولا دما نشتي سمعنا كنسغرينا
ጽግና ሰዎች ተቀጥቅጣችሁና ተገድላችሁ ትገዛላችሁ ያ ካልሆነ አገር ይፈርሳል እያሉ ናቸው። አገር ሲፈርስ ደግሞ እንደ ሶማሊያ እንደ ሊቢያና እንደ የመን ያለ ነው ብለው ሞዴል ይጠራሉ። የፖለቲካ ችግርን በውይይት ይፈታ፣ እንነጋገር፣ አገራዊ የሰላም መድረክ ይጠራ፣ መገዳደል ይብቃን አይሉም። ያደጉ የበለጸጉ አገራትን ምሳሌ እያደረጉ እንደነሱ እንሁን አይሉም። ብሓፈሻ ከም ትሪእዎ ዘለኹም ኣብይ ኣሕመድ ኣብ ደንደስ ናይ ነቲ ሃገር ሒዝዋ ናይ ምጥፋእ ኣብ ደንደስ በፂሑ ከም ዘሎ እዩ ዝንገር። ምናልባት ኣብ እንታይ ከጋጥሞ ከም ዝኽእል ኣብዚ ሓንቲ ነጊራቶ ነይራ። ሀፕን ይሄ ይሆናል። ይሄ እንዳይሆን ግን ከፈላ አቁም ነው እያሉት ያሉት። ይሄ ሁሉ ሆኖ ግን አብይ አህመድ ጦርነት ውስጥ ከገባ ምንም ጥያቄ የለውም የአብይ አህመድ መጨረሻው ነው የሚሆነው። አብይ አህመድ ይጠፋል፣ ምንም ጥያቄ የለውም። ግን አብይ አህመድ ብቻ ሳይሆን የሚጠፋው አገር ተጠፋለች። አካባቢው እንዳለ ሜስ ውስጥ ይገባል። ህዝብ ያልቃል። በጣም በሚያሳዝን ሁኔታ የአብይ መሞት አንድ ተራ ጭንጋፍ ሞተ ቀረም ያመጣው ነገር የለም። እንደሱ አይነቶች ግን ህዝብን አጥፍተው ይሄዳሉ። አገር ከም ትሪእዎ ዘለኹም አብይ አሕመድ ምጥፍኡ ዘይተርፍ ኮይኑ ነቲ ሃገር ነቲ ህዝቢ ከይልክም እዩ ተዛዓብየ ፍርሂ መብዛሕትኦም ቅዱሳት ኢትዮጵያውያን ዝብልዎ ድማ ወይ እውን ዝርዕ ሙሉ ነጥብ እንተሎ ድማ ንስዩ ምውዳቕ ናይ ኣቢ ዘይተርፍ እዩ። እቲ ሕቶ ከመይ ጌርካ ነቲ ክመፅእ ዝኽእል ሓደጋ ክምክቶ ንኽእል ዝብል እዩ። ንሓየለ ትኸይዱ ኣነ ሓደጋ እዩ ዝብል ኢሚድየት ዝኾነ ሓደጋ ቅድሚኻ ገጢምካ ንሃለወስ ይፅባሕ ዝኸውን እዩ ዝበሃል ፕራክቲካሊ ሮንግ እዩ ሎም ኮትጠፈላ ስለዚ ፋኖ ምስ ሓየለስ ንኣነ ሰዋት ሎም ትጠፈላ ማለት ሽዑ ናይ ሽዑ ትገብር ኣለካ ሓደ ክትረዳዳ ኣለካ ካብ ሕሉፍና ክንመሃር ክንክእል ኣለና ሰሙን ትምህርቲ ምውሳድ ድልዋት ክኾኑ ይኽእሉ ጌጋታትና ኮፍ ኢልና ክንርኢ ኣለና ብሄራዊ ረብሓናቶም መበይ ዝረጋገፅ ብደንብ ክርእይዎ ክኽእሉ ኣለዎም ምስ ትግራይ ብምንጫትን ብምቁርቋስን ዝኸፍልዎ ዋጋ እምበር ዝረጋገፅዎ ረብሓ ከም ዘየለ ሪኦም እዮም ዝብል እምነት ኣለኒ ክሻፍ እዚ ስለዚ ሓደ እዚ ክንሓስብ ክንክእል ኣለና ስትራቴጂካሊ ክንሓስብ ኣለና ማለት እዩ ካልኣይ ሎም እናጠፋእኻ ብዛዕባ ኣብ ዘይልኻሉ ንዝፍጠር ኩነታት ከመይ ጌርካ ትዛረብ He's such a realist. ኣብ ኩንነት ዝዛረብ መምህር ኣብርሃ ንቐፅል እቲ ካልእ ከ The TPLF leadership is trying to do is to see if aligning, an alliance with the Eritreans could save them from a real or perceived threat from the federal government. I will fight to the nail against my erstwhile comrades because what they are trying to do is to invite the federal government to fight whatever war, whatever conflict it might have in Tigray, and that would only happen at the expense of the people of Tigray. As the expense of my sisters, as the expense ጌታቸው ረዳ ናይ ብሓቂ ወራዳ ምዃኑ በዚ ተፈሊጡ እንታይ ዝብል ዘሎ ህወሓት መራሕቲ ናይ ህወሓት ገሌ ኣብ ርእሶም ዘሎ ፀላኢ ወይ ክውሕጦም ዝኽእል ዘሎ ፀላኢ ኢሎም ኣብ ርእሶም ዘቐመጥዎ ካብኡ ንመድሓን ምስ ሻዕብያ ምውጋን ይከትሕነና ዝኽእል ይብሉ ኣለዉ። ኣነ ድማ ክሳብ ናይ መወዳእታ ትንፋሰይ ክቃለሶም እየ ነዚኣቶም ንምጥፋእ ምክንያቱ ንፌደራል መንግስቲ ናብ ትግራይ ኣምፂኦም ምስ ዝኾነ ይኹን መዋግእ ቦታ ክገብሩና እዮም ዝደሊ ዘሎ እዩ ዝብል ዘሎ ናይ መወዳእታ ኣብ ትግራይ ዘለዎ ንዕቀት በዚያ ኢንተርቪው እዚኣ ገይሩ ወዲሉ ሰብ እዚ ኩሉ ዝከኣሎ ነቶም መራሕቲ ምስኡ ቀደም ትማሊ ባሩድ ናይ ፀላኢ ሓሊፍና ኢና ዝብሎም ዝነበረ ንዖም ንምጥፋእ ኩሉ ዘለዎ ዓቕሚ ክጥቀም ምዃኑ ዝነግር ዘሎ ብግምጣሉ ኣብይ ኣሕመድ ንተጋሩ ከጥፋም ከም ዝኾነ ርዱእ ዝኾነ ስጉምቲ ይወስድ ዘሎ ህወሓት ድማ ምስ ሻዕብያ ሰላም ምግባር ወላ ሓንቲ ፀገም ከም ዘይፈጥረሎም ፅቡቅ ጌሮም ሪኦም ኣለዉ ፅምዶም ምስ ሻዕብያ ብምግባሮም ጥራይ ከማን ናይ ትግራይ ናይ ኩናት ተኽእሎ ዝነበረ ብክንደይ ፐርሰንት ጎዲሉ ኣሎ ባትሂር በዚ ድማ ጌታቸው ረዳ ኩላታ ኣብይ ኣሕመድ ንክገብረሉ ኢሉ ንክልተ ዓመት ኣብ ውሽጢ እታ ዓዲ ኮይኑ ስግንጢር ክሰርሕ ከም ግዝያዊ ምምሕዳር ኮይኑ ድራማታት ክፈጥር ዝፈተኖ ንሱ ካብ ዝጓሓፍ ትግራይ ኣብ ተዘማዲ ፅቡቅ ደረጃ ከም ዘላ እዩ ዝንገር ብግምጣሉ ነቲ ንእሽተይ ቁፅፅር ንሱ ዝነበሮ ቦታታት በዓል ደቡብ ትግራይ ዝበሃል ዘሎ ክንምንታይ ናይ ፖለቲካዊ ድራማን ሓሸውየን ቀይርዎ ከም ዝነበረን ካብኡ ድማ ተበንቂሶም ንሱን ፃድቃንን ፅልዋናቶምን ምስ ተማሓወየ እቲ ኩነታት ኣብ ዝሓሸ ምስ ኤርትራ ሽግር ከም ዘየለ እቲ ዶባት ናይ ኤርትራ እዩ ዝነግር there is no problem at all ምስ ኤርትራ ፀገም የብሎምን ዶባት ኣቢ ስለ ዘወሓሰ ይኮነ ውሕስ ዘሎ
ኤርትራ ዝኾነ ይኹን ኩናት ምስ ትግራይ ይኹን ምስ ኢትዮጵያ ስለዘይ ትደሊ ዘላ ነቲ ዝግባእ መሬታውን ገዲፋትሎም ወፅያ ኣላ ምንቲ ሰላም ተባሂሉ ሰላም ምስ መፀ ኣብ ጣውላ ነቲ ተሪፉ ዘሎ ጉዳይ ክንውድኦ ስለ ንኽእል ዝብል ነዚ ክብል ከላ ግን ኤርትራ ዓቕምና ሃለዋ ትገብሮ ዘላ ስለ ዝኾነ ውፅኢታዊ ኮይኑ ዓቕሚ እንተዘይህልዋ እዚ ኩነታት እዚ ኣብ ማይ ተፈጥረት ስለዚ ጌታቸው ረዳ ናይ መወዳእታ ደረጃ ውድቀቱ ዘንፀባረቐሉ ኢንተርቪው እውን ኣካይድ ኣሎ እቲ ንሪኦ ዘለና ድማ በዓል መምህር ኣብርሃ ዝብልዎ ዘለው እዩ ዘሎን ዘየለን ሓዋዊስካ ዝግበር ዘሎ ኣካይዳ ፋይድኡ እንታይ ከም ዝመስል ንሪኦ ኣለና እስከ ንስግር ንግበር ኣብቲ ካልእ ፖለቲካ ድራማታት ዘሎ ወይ እውን መልሲ ንፖለቲካዊ ኩነታት تزارب إلا كان يرد حلفه بعض تزارب بزعم إرتراح يتزارب حنت بزي الله نساء بزي خي سجرنا خلنا زي آخر سمعسك أنا الخنات بدن بتنردع حدقة من قصي إثيوبيا قبل علي تجراي كوب صح إذا حسب زلوا حدقة بدن بتتردع نايو مفتحون كنا مزة تخوينا خن كلا خلوون تخوينا خن مكتوون تخوينا حدقة بزقب آخر رد أخن كلنا مجمرة حاجة قلص بوليسي يوناي من قصي إثيوبيا قلص بوليسي بحري بال إرسالي بال قليبل قن بقلصنا جيرنا يا برلمان بقى كنت نايك أدم يكون كم نايك تلتاشن 10 سنة يكونن ملي يزود فوقكم يلي زي تعاتي قي زيلن ما ترى فخرا جيرنا عينر أيوه بقى تشبط سقعت النيه يا كم ذات تكونتات ريل زخونه سيتويشن إن نزارب زلنا يلو نقتل حنت بزيا سوا شكر لنك أنا وتي وازلو نسمع تزارب إلا كان يرد حلفه بعض تزارب بزعم إرتراح يتزارب حين تناقفكم من ناس إلنا نيرنا أبز حلفه دون حمود قال كلكم كتفلتوا كيروس بابو نادين عادي تكراوي أبو ياسفها باتع سرحون يرودب عاديو مسمسة أو تلاليوم يتحضر مسرت متحضر يطلعني توليدهم عادي بس عز أبو ياسفها مويتهم يوم كلام دحر وريانا مقعزيا ونيروميم حزب باتع خمس أمرهم حزب باتع خمس تسكرون أين جيرهم يمس حزب باتع كأني تقويني ونحنا دم قتلنا دول ليلهم حزب باتع كنت دعبنا دي زيدنا زعينوتي سلزي كيروس ببوخان بوديخان تقراوي تخونكا بقى خم تقراوي قربيت حونا وتحاتيتنا لنا مس شعبي غنواقع نسرحة تقدف نخن قتلو نخن نطفئو عدقرات بوتا حتيتنا لنا كيروس أسفا حق تزارب عدقرات محتاتي خان من تايو حق تزارب كيروس أسفا عدقرات محتاتي خم كلتي خم مستي خلقي كابل عصر سلطنة عدقرات ندا سويتي هو سويت خرق للمحمد كيروس أسفا دي خلا حفت خلا من كسا سمايا وارسا حفت خامويتا يبز قربا سمايا يعني نعم مچم ናይ ሳዋ ዝገበሮ ግብረ መልሲ ኩልኻትኩም በብናትኩም ትንተና ክትብዎ ትኽእሉ ኢኹም ግን ኣነ እንታይ ይብል ነይረ ቀደም መስለኩም እዚ ነገራት እዚ እኳ ብዙሕ ነዊሕ እዋን ስለ ዝቐተልና ኣሎ ብዙሕ ክንዛረበሉ ይደልና ግን ሓደ ግዜ ብዛዕባ እዚ ናይ ኤርትራዊ መንነት ኣብቲ ዝረበሉ ዝነበረ ግዜ እቶም ከምኡ ዝብሉ ዘለዉ ሰባት ኤግዛክትሊ እንታይ ዓይነት ሰባት እዮም ንስድሮም ዝውክሉ ይኮኑን ግን እስከቲ ናቶም ላይን ከክፅናዕ ክኽእል ኣለዎ ኢልካ ምሕታት እውን ኣገዳሲ ነይሩ እዚ እጅ ዝግበር ዘሎ ከም ፖለቲካ ኢንዶርስ ይገብሮ ወይ የጣቃሉ ይብል ያለኹና ነገር ካብ ውሽጢ ኤርትራ ዝመጽእ ስለ ዝኾነ ብሃውር ዝመጽእ ከይከውን ይኽእል እዩ ስለዚ ንሓደ ናይ ድራማ ስራሕ ወይ እውን ሓደ ፖለቲካዊ ኣጀንዳ ኣብ ደገ ዝግበር ዘሎ ብሓቂ ክትገጥሞ ዝበለፀ እዩ ኣብዚ ቻነል ኩሉ ግዜ ከምየ ዝብል ብሓቂ ነገራት ምግጣም ተዲኹምኒ ኣነ ከም ጆርጅ ማለት እዩ ትግራዋይ የመንነተይ እንድሕሪ ኢለ ኣነ ጥራይ ዲኹም ዝብል ዘለኹ ወይስ ዝቕንጥወኒ ነገር ስለ ዘሎ እዩ ምፅራይ ኣገዳሲ እዩ بتخكل سب كاب زخونه كولاد يخلي ግን እዚ ዝግበር ዘሎ ዕንደራ ካበይ ዝብገስዩ ኣብ ኤርትራ ድማ ሓሶት ከይገበርካ ምግናን ከይወስኽካላ ታ ነገር ከም ዘላታ እዛ ሳዋ ሽኮር ዝብላ ዘሎ ነቲ ነገር ከም ዘለዎ ምዝራቡን ኣገዳስነት ኣለዎ sometimes ምክንያቱ ኣብ ደገ ኮይኑ ሰብ ስለምንታይ ከምዚ ይብላ ኣሎ ካበይ ዝብገስቱ ኩነታት ናቱ ስለዘይ ንፈልጦ ብዙሕ ድራማታት ክስራሕ ሪና ኢና ብዙ ኮይኑ በቲ ሳዋ ሽኮር ዝገብሮ ነፍሱ ዝኻለ ሰብያ ውሽጢ ዓዲ ዘሎ ነዚ ክገብር ከሎ ብሃውሪ ክገብሮ ይክእልኒ እዩ መበገሲ ክህልዎ ይኽእል እዩ በቲ ኮይኑ በቲ
نحسوت بحق مقطعم كل جزء صبغ يبهلا يعني نحسوت ندراما بحقي بچبط مقطعمو اتزبلت مفتحي كهون زخليو زبل امنت علنا انا كابز قتيلنا من البات لنكنه اب ايرترا زلو ابي مغوس غبو ነገር እንተሎ እዚያ ነገር ያ ምስተወሰነ ጊዜ ገንዘብ ከፊሎም ድራማ ናይ ፖለቲካ ናይ ሎቢን ተገይሩ ከም ዝነበረ ዝዝከር ኮይኑ ትክክለኛ ኤርትራውያን እቲ ትክክለኛ ስራሕ ሰሪሖም ኣለው ስድማ ከም ትሪዎ ዘለኹም ነዚ ሰኔተር ቴድ ክሩዝ በሃል ናይ ቴክሳስ ሰኔተር ዝኾነ ኤርትራውያን አሜሪካውያን ተቀማጦ ናይቲ ስቴት ናቱ ረኺቦም Eritrean ties bring mutual benefits for both nations. This year, Eritrean American delegates met with Senator Ted Cruz to help bridge cultures and build shared features. We are encouraged by the ongoing engagement between our representatives. ስለዚህ ኤርትራውያን አሜሪካውያን በቀጥታ ከይዶም ነቲ ሰኔተር ረኺቦም ከምዛ ትሪዎ ዘለኹም ምሱ ጽምዶ ከም ዝገበሩ strong US Eritrea ties bring mutual benefits for both nations this year. ስለዚህ ከም ንሪኦ ዘለና ናይ ብሓቂ ተስፋ ዝህብ ስጉምቲ ናይ ዲፕሎማሲ ኣብ ዝሓለፈ እውን ኣብ ቺካጎ ድዩ ኣብ ገለ እውን ከምኡ ኤርትራውያን ምስ ሓንቲ ሬፕሬዘንታቲቭ ተራኺቦም ከም ዝነበሩ ሪአ ነይረ ኣጋጣሚ ከቕርባ እናበልኩ ግዜ ሲነላ ኣገና ብገንዘብ ገዚኦም ኣብ ናቱ ሎቢ ኣትዮም ገለ ድራማ ክፈጥሩ ንዝጀመሩ ትክክለኛ ስራሕ እዚዩ ነዚ ሕጂ ምስ ኣሜሪካ ንገብሮ ዘለና ጽምዶ ድማ በዚ መንገዲ እዚ ጌርካ ኢኻ ትብድሆ ኤርትራውያን ተቐማጦ ቴክሳስ ናይ ብሓቂ ኣገናዕ ክብለኩም ይደሊ ነዚ ሕጂ ኤርትራ ምስ ኣሜሪካ ክትገብሮ ትደሊ ዘላ ጽምዶ ድማ ልክዕ ድርዕናቱ እቲ ፓብሊክ ዲፕሎማሲ እዩ ናይ ብሓቂ ተስፋ ዝህብ ኩነታት ቀፅልዎ ጥራይ ክንብል ንደሊ ናይ ብሓቂ ደስ ኢሉና ኣነ ነዚኣቶም ድማ መጎስ ሃቡለይ ኣብ ዘለዎ thank you very much this is the right step ኩሉ ግዜ ኤርትራውያን አሜሪካውያን ዓብይ አበርክቶ ክልወና ይኽእልና ተባሃለ ከሎ ክበሃል ከሎ እዚ ሕጂ ንሪኦ ዘለና ህያው መርኣያ ናቱ እዩ congratulations ክብለኩም ይደሊ ሓንቲ ቪድዮ ምናልባት ተስፋ ክትበና ትኽእል ትከስምዑ እዚ Imagine the year is 2050. You're looking out over the Red Sea, not at a quiet coastline, but at a skyline of glass and steel. Futuristic towers rising above Massawa, Eritrea. Super-fast trains connect bustling ports to thriving cities. Ships from around the world crowd the harbor, offloading goods for a new economic powerhouse. This isn't Dubai or Singapore. This is Eritrea, transformed. Today, Eritrea is known for its challenges and isolation. ገለገለ ኤርትራውያን ብኤአይ ተጠቂሞም ዝገብርዎ ዘለዉ ዱባይ ይኹን ስዑድያ ይኹን ካልኦት ሃገራት ዓረብ ንሪአን ዘለና ኣብ 20 ዓመት ወይ እውን ኣብ 15 ዓመት ኤርትራ ከምኡ ክትከውን ኣይትኽእልን ድያ ከምኡ ክትከውን ትኽእል እያ ትክክለኛ ውሳነን ስጉምትታትን ካብ ሎሚ ጀሚርና ዝሓለፈ 34 ዓመት ንልኡላውነትና ንምውሓስ ከድና እንድሕሪ ኢልና ዝቕፅል 15 ዓመት ድማ ኣብ ቁጠባናን ኣብ ዳግመ ሕውየትናን ኣብ ትሕቲ ቅርፅናትናን ዘተኮረ ስራሕ እንተሰሪሕና ክንበፅሖ ይንኽእል ኢና ክንብል ኣይንኽእል ኢና ዳንኤል ተኽላይ እውን ኣብ ፌስቡክ ሓንቲ ኣገዳሲት ፅሕፍቲ ኣስፊሩ ነይሩ እዚ ድማ ብዙሓት ሃገራት ንረብሓ ናቶም ክብሉ ብዙሕ ጎነፅ ይገብሩ ኣለዉ ሃገራት ድማ ብፍላይ ተን ሃገራት ኣፍሪካ ብናይ ሱፐር ፓወርስ ናይ ኣሜሪካ ራሽያ ቻይና ካልኦት ብዙሕ ሓጎዝጎፅ ይብላ ከም ዘለዋ ዝዝከር ኮይኑ እንታይ ዝብል ኣሎ ኤሪትሪያ has more impressive progress in some of these areas but it has also fallen behind on many of them they are not out of reach however እንታይ ይብል ኣሎ ኤርትራ ኣብ ብዙሕ ናይቲ ቀርኒ ኣፍሪካ ዘጋጥም ዘሎ ወይ ናይ ኣፍሪካ ፀገማት ብካልኦት ሃገራት ዘገጥመን ዘሎ ሽግር ብድሆታት እኳ እንተለዎን ኤርትራ ነቲ ናይ ሴኪሪቲ ነቲ ናታ ናይ ልኡላውነት ዘመልክት ጉዳይ ኣብኡ ብዙሕ ስጉምቲ ገይራ ከም ዘላ ዝዝከር እዩ ስለዚ ኤርትራ ብመሰረቱ ኣብቲ ናይ ፀጥታን ኩነታትን ሓያል ስጉምቲ ገይራ ክንብል ከለና ኣብቲ ናይ ኣገለገለ ግን ድሒርና ከም ዘለና ኣብዘን ዝመፀ ዘሎ 5 ዓመት ብዝቐልጠፈ መንገዲ ክንጎይ ዝለዓለ ሓላፍነትን ዝለዓለ ተፅዕኖን ክስምዓና ክኽእል ኣለዎ ምእንታን ነቲ ጎዲልና ዘሎ ናይ ቴክኖሎጂካዊ ድሕሪ ተሪፍናዮ ዘለና ከምኡ እውን ናይ ትሕቲ ቅርፃዊ ይኹን ናይ ካልኦት ነገራት ኢንፍራስትራክቸር ናትና ስቴት ኦፍ ዲ ኣርት ኣይኮነን ዘሎ ነዚ ንምሕዋይ ብዙሕ ጉያ ከድልየና እዩ ጌርናዮ ዘለና መበገሲ ወይ ከዓ መዝለሊ ባይታ ጌርና ወሲድና ነቲ ተሪፍና ዘሎ ንምርካብ ብዙሕ ጉያ ከም ዘድልየና ዘሎ እዩ ዝገልፅ ዘሎ ዳንኤል it's legitimate ሕቶ ወይ እውን ኣገዳሲ ነጥቢ እዩ ባይ ወገን እዚኣ እስከ ንርኣያ ምዚኣ ትሬለኺ ደስ ዳብሎ ይዘናግዕ ኣሎ ንሕና ከዓኒ ኣብዚኣ ኮይና ነስተናግዶም ኣለና ኩሉ ይፈትዎ እዮም እቲ ሰብ ዘዝመረፆ እንዲኻ ትቦ ማለት ብስጋ ተይልካ ብስጋ ብድንሽ ተይልካ ብድንሽ ብዓሳ ተይልካ ብዓሳ ማለት እዩ ያ ኣብዚ እንዳቦንካ ሰርሕ ማለት እዩ ብጣዕሚ ፅቡቅ ምዚ ናይ ሃዋህው ሚኒስትሪ ቱሪዝም መቅሚ ኣሎ ያ ቬሪ ናይስ ብጣዕሚ ፅቡቅ
I really want ህዝቢ ኤርትራ ከም ድሌት ኣብቲ ቁጠባ ክዋሳእ ኣታ ኣምላኽ ናተይ ጸሎት እዩ እዚ መንእሰይ ናይ ኤርትራ ኣብቲ ቁጠባ ከም ድሌቱ ክዋሳእን ክጓየን ክርየ ዝደላነ maybe it's a little bit too much to ask but this is exactly what I want መንእሰይ ኤርትራ ከም ድሌቱ ዝወናጨፈሉ ቁጠባዊ መድረኽ ልክዕ ከምቲ ንስኻ ኣብ ኣሜሪካ ኣብ ኤሮፓ ኮይንካ ስራሕ ኣማሪፅካ ካብትን ናብትን ትጎዮ ዘለኻ ኣነ ከም ድሌተይ ኣማሪፀ ክሰርሕ ተደልየ ዝሰርሕ ክኸይድ ተደልየ ዝኸይድ ከምኡ ክፍጠረልና ኢና ንደሊ ዘለና ተመሊስና ኣብዚ ክንሪኦ ከለና ኣንተ እንታይ ርኢኩም ነይረ እዚ በዓል ዱባይ ይኹን በዓል ስዑድያ ወይ እውን ኢማራት በፂሖሞ ዘለው እንታይ እዩ ዘድልየና እውን ክንበፅሕ ክንብል ከለና መጀመርያ ንኤርትራውያን ዜጋታት ኣብ ካልእ ዓለም ዘለው ናብቲ ዓዲ ንኽመፁ ዕድላት ምፍጣር ከመይ ማለት እዩ እዚ ንኣብነት ዝኾነ ኣውፋሪ ናብ ኢማራት ተገብር ክኸይድ እንታይ ክገብር እዩ ዝኸይድ እንድሕር ኢልኩምኒ ከም ተመክሮውን ክነግረኩም ኣነ እውን ክፋል ናይ ቢዝነስ ያው ሬጅስተር ስለዝኾነ ስለምንታይ ኣብኡ ከይከድካ ትካልካ ሬጅስተር ክትገብሮ ትኽእል ሓደ ካልኣይ ታክስ ዝበሃል ኣይትኸፍልኒ ኢኻ ካምፓኒ እንተለካ ኢለ እዚ ታክስ ናትካ ሊሚትድ እዩ ከከም ናትካ እጂ ብዙሕ ደረጃታት ኣሎ ኢንካም ናትካ ካብ ገለ ደረጃ ንላዕሊ ተኮይኑ ክትከፍል ትኽእል ኢኻ ቀንዲ ኣገዳሲ ግን ፍሪ ዞን ዝበሃል ኤርትራ እዚ ኮንሰፕት እዚ ቀደም እያ ትፈልጦ ነይራ ፍሪ ዞን ዝበሃል ካምፓኒ እንታይ ማለት እዩ ብሕጊ ናይቲ ሃገር ዘይቅየድ ሙሉእ ሕጊ ናይቲ ሃገር ዘይትኽተል ግን ገለ ክፋል ሕጊ ተኽብር ግን ብቐሊሉ ትካል ንኽትምስርት ዘኽእለካ እዩ ናይ ዱባይ እቲ ዝበለፀ ዕድል ዝፈጠረላ ድማ እዚ ፍሪ ዞን ዝበሃል ኮንሰፕት እዩ ኣይሆብ ኣብ ኤርትራ እዚ ነገር እዚ ብዝቐለለ መንገዲ ክምስረት ወላ እቲ ሓሳብ ይፈልጥዎን ክገብርዎ ይደልዩ እንትኾኑን ኣነ ናይቲ ፍሪ ዞን ተመክሮውን ስለ ዘለኒ ተስፋ ንገብር ኣብ ኤርትራ ኣብ ቀረባ ንሪኦኩም እንተኮይኑ ነፍሲ ወከፍ ኣብ ደገ ዘሎ ኤርትራዊ እንተወሓደ ትካል ናቱ ብፍሪ ዞን ከመዝግብ ይኽእል እዩ ክሳብ እቲ ካልእ ዝብፃሕ ስለምንታይ ፍሪ ዞን ኤርትራ ረብሓ ኣለዋ ካብ ፍሪ ዞን እውን ፍሪ ዞን ረብሓ የብሉ ማለት ኣይኮነን ግን እንታይ ዝገብረልካ ነቲ ኩሉ እቲ ሕግታት ኣካይዳ ናትካ ከተግብር ዘይክእል ሰብ ኣብ ቢዝነስ ንክሳተፍ ዕድል ይፈጥረሉ እዚ ከዓ ተስፋ ንገብር መንግስቲ ኤርትራ ኣብዚ ቀረባ ግዜ ነቲ ፍሪ ዞን ኮንሰፕት ቀደም ሓሲብዎ ዝነበረ ኣብ ትግባሩ ክገብሮ ምክንያቱ ትካላት ብቐረባ ብዝቐለለ መንገዲ ኣብቲ ሃገር ከኣትዋን ክሰርሓ እንተኮይነን እቲ ፍሪ ዞን ዝበሃል ኮንሰፕት ኣዝዩ ኣገዳሲ እዩ attracting business with low taxes and minimal bureaucracy. Dubai became a gateway between Europe, Asia, and Africa. Eritrea, like Dubai then, sits on a strategic shipping lane, the Bab el-Mandeb Strait, the southern entrance to the Red Sea. Every ship between Asia and Europe passes Eritrea's doorstep. Eritrea could create ports, logistics hubs, and service centers for this immense flow of trade. But it's not just about infrastructure. Dubai built a brand, safe, modern, ambitious, መብዛሕትኡ ካብቶም ድኻታት እዩ ዝመፅእ እቶም ሃፍታማት ካል ሆቴላት ኣትወልሓት እቲ ማጆሪቲ ቱሪስት ዝመፅእ ግን ካብቶም ድኻታት እዩ ቁሩብ ሰልዲ ገይሩ ከይዲ ኣፍሪካ ገይረ ክመፅእ ዝብል ገለመለ ስለዚ ከምኡታት ክንገብር ክንክእል ኣለና የቐኒየለይ ብጣዕሚ ኦላ ናይ ብሓቂ ደስ ዘብል ኢንተርቪው ገይሩ ከድኩም ስምዕዎ ናይ ኢንጂነር ፍጹም ንኤርትራ ንሚኒስትር ቱሪዝም ረኺቡ ከዘራርቦም ተስፋ ገብር ንኩሎም ዝምልከቶም ናይ ሆፕ ምስ ተመለሳነ እውን ኢንተርቪው ክገብረሉ እየ ተስፋ ንገብር ናይ ብሓቂ ደስ ዘብል መድረኽ ንርኢ ኣለና ምዕባለ ቀሲሉ ምዕባለ ዝመፅእ ግን ተስፋ ዝህብ ኩነታት ንርኢ ኣለና ላይክ ግበሩ ሼር ግበሩ ሪቶኹምን ሓሳብኩምን ብሃናፅ መንገዲ ግደፍ እናበልኩም እዚኣ ክገጥፈኩም